እሺ ጀሚራን አቦና ስም አብ ወወልድ ወመንፈስ ቅዱስ አሐዱ አምላክ በቅድስት ሥላሴ ዘአምንወት ማኅፀን ክህደት ከሰይጣን በቅድመ የቅድስት ቤተ ክርስቲያን እንተ ኢትስም የማርያም ጽዮን ለዓለም ወለዓለመ ዓለም ናብተ ከዜን ሰባሃከ ንባርከከ ዜን ታምነክ ንስእለከ ዜን አሰበቃከ ንገነከ ዜን ትቀንል ስምከ ቅዱስ እሰግድለከ እዘለከ እሰግድ ኩሉ ብርክ ወለከ ይትቀነይ ኩሉ ልሳን አንተ ውእቱ አምላክ አማልክት ወእግዚአ አጋዕዝተ ወንጉሰ ነገሥት አምላክ አንተ ለኩሉ ዘሥጋ ወለኩሉ ዘነፍስን ጽዋከ ነበከ መሐረነ ቅዱስ ወልድከን ዘይብላ አንተ ምሰሰብ ጸልይ ከመ ዝበሉ ቅዱስ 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 እግዚአብሔር አምላኽና ዝነበርካ ዘለኻ ኩሉ ሕሊፍካ ድማ ንዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን። ስለ አምላኽነትካ ስለ ፈጣሪነትካ ስለ ጎይትነትካ ስለ ንግስነትካ ስለ መለኮትነትካ ቅዱስ እግዚአብሔር አምላኽና ነኽብረካ ነመስግነካ ነገልግለካ ንግዛእካ ፍግም ኢልና ድማ ንሰግደልካ ሰዓት መዓልቲ ዝባረካልና ንስኻ ኸሞ ሰዓት ዛምሸት እዚኣ ድማ ባርኸልና መንፈስካ ብርሃንና ሓይልኻ ደግፈና ግብርና ሓዲግካ ተዓርቐና ከም ምሕረትካ እምበር ከም በደልና ይትኺደና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቅርን ግሰልና ኣብ ሕማም ዘለው ፍውሰልና ኣብ ሓዘን ዘለው ፃናናዓልና ተጨኒቆም ዘለው ርህበሎም ጠሚዮም ፀሚኦም ዘለው ንስዓልና ብስጋ ኣብ ነፍሲ ተኣስሩ ፍትሓልና ፋሕ ዝበሉ ኣክበልና ኣብ ፀበባ ኣብ መከራ ኣብ ጭንቂ ኣብ እህንታ ዘለው ድማ ኣምላኽና ኩሎም ከከምቲ ዘድልዮም ገርካ ፀናናዓልና ወለድናዮም ኩሎም ባሪክካ ቀዲስካ ናትካ ገርካ ዕብየልና ዝወፈሩ ድሓን የትወልና ዝገሹ ድሓን ምለሰልና ዝፀም እዚ ድማ ነቦታትና ነቢያት ከም ተቐበልካሎም ንዓና ድማ ተቐበለልና እስኻ ትውለደሉ ልቢ ዘዳሉ ፆሙን ፀሎትን ስዋዕን ግበረልና ብሰላም ጀሚርካ ብሰላም ኣፈፅመና ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእክቲ ተራዳእነት ብናይ ነቢያትን ሃዋርያትን ፃድቃንን ሰማዕታትን ፀሎት ኣይትፈለየና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትካ ትምፃእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎሚ ሃበና እና ንዝበደሉና በደሎም ኩን ዝሓደግናሎም በደልና ንዓበሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ወዝቴ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕሊናኸ ድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ፀዋት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኪ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰረየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ይፍታሕ ወይ ስረይ ዚኖ ኣምላክና ወዳነ ኢየሱስ ክርስቶስ ካኒ ከካና ሰረይ ኃጢአት ድምሳሲ ኣበሳ ወልድሎ ብርከሳት የብርሃን አንቱም አብየ ካህናት ወአብየ ዲያቆናት ዕሉዋን ሳይርጎ ህፃናት በበስምኩም ኩኑ ፍትሐኖን ንፅሓነ ይረስየንስ ክልዋን ሰማያት ዚዮ መሃረነ ክርስቶስ መል 12 ዚዮ መሃረነ ክርስቶስ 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 ከምኡውን በእንተ እግዝእትነ ማርያም መሃረነ ክርስቶስ መል 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሃረነ ክርስቶስ በእንተ እግዝእትነ ማርያም መሃረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሃረነ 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 ክርስቶስ እዛ ሰዓት እዚኣ እንባር ስጋ ጎይታና ኢየሱስ ክርስቶስ ኣብ መቃብርን መፈፀምታ ሰዓት መዓልትን እያ ከምኡውን ድቃሳም ሳልሞስ ስለዝኾነ ከም መወዳእታ ግዜ ዕድመ ሰብ ትቁፀር ናይ ምስጋና ፀሎት ሰናይ ነገርን ዝገበረልና ይቅረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሕናን ኢየሱስ ክርስቶስ ነመስግኖ ኣለና ሰዊርናን ረዲእናን እዩ ሓሊውናን ኣቅሪብናን ተቐቢልናን ተማዕቅብናን ኣጥሚዕናን ክሳዕ እዛ ሰዓት እዚኣ እውን ኣብፅሒና እዩ ሕጁም በዛ ቅዱስ ስዕለት እዚኣን ኩሉ ዘመን ሂወትናን ብፍፅም ሰላም ክሕልወና ኩሉን ዝሕዚ እግዚኣብሔር ኣምልኽና ንድምኖ ኣለና ወጎይታና እግዚኣብሔር ኩሉ እትሕዚ ኣቦን ጎይታና ኣምላኽናን መድሕናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቆብካናን ዘጥናዕካናን ክሳዕ እዛ ሰዓት እዚኣ እውን ስለ ዘብፅሓካና ነመስግነካ ኦ ጎይታ ይቅረበለልና ኦ መፍቀር ሰብ ስለ ዝልምነካ ኣለና ካብ ምሕረትካ እውን ደልለና ነዛ ቅዱስ ስዕለት እዚኣን ኩሉ ዘመን ሂወትናን ንኣኻ ብምፍራህ ብፍፅም ሰላም ክንፍፅም ሃበልና
ኩሉ ቅንኣትን ኩሉ መከራን ሕቦን ጎዶ ዝኾነ ኩሉ ግብሪ ሰይጣንን ምክሪ ክፉኣት ሰባትን ምልዓል ፀላን ጎይታ ካብ ኣርሕ ካብ ኩሉ ህዝብካ እውን ኣርሕ ካብ ዝርያ ብዘት ዘለና የበታ እውን ኣርሕ ዝጥዕሚ ዝሓይሽን ኣዘልና ተመንን ቅርቢትን ኩሉ ሓይሊ ፀላን ክንረግእ ስልጣን ዝሃብካና ንስኻ ካብ ኩሉ ክፉእ ኣድሕነና ባላሃና እምበርና ፈተና ይተእትወና ሓደ ወድኻ ጎይታና ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ቅረታን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ምስጋናን ፅንዓትን ብኡ ዘለካ ለመን ኩሉ ሰዓን ንዘለዓለም ዓለም ኣሚን። ናይ ምስጋና ናይ ንስሓ መዝሙር 51 ወኣምላክ ከምሳልካ መሓረኒ ከምቲ ዓብይ ርህራሄኻ ኣበሳይ ደምስስ ካብ ኣበሳይ ፀቢቅ ክሓፀበኒ ካብ ሓጢኣተዊ ነፅረኒ ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ብቅድማ እዩ ብዘረባኻ ፃድቕ ፍርድኻ ንፅወንካ ትርከብሲ ኣነ ንኣኻ ጥራይ በደልኩ ኣብ ቅድሚኻ እከይ ገበርኩ ንሆብ ኣበሳ ተወለድኩ ነይ ካብ ሓጢኣት ጠነሰተኒ ንሓቃ ውሽጢ ኢኻ ትደልዮ ኣብ ሕቡብን ጥበብ መሃረኒ እንተ ክፀርሰ ስምዒት ዛጥርየኒ ካብ በረድ ክፅዕዶ ፀበኒ ተንዝቐጥቀጥቃየን ሓፀንቲ ሕጎሳት ባህታን ሓጎስን ኣስማዓኒ ገፅካ ኣብ ሓጢኣተይ ከውሎ ንብዘላ ኣበሳዊን ደምስሶ ወኣምላኽ ፅሩይ ልቢ ፍጠረለይ ፅኑዕ መንፈስካ ውሽጢ ይሓድስ ካብ ገፅካ ይደርብየኒ ቅዱስ መንፈስካ እውን ኣይተግድፈኒ ሓጎስ ምድሓንካ ብለሰለይ ብፍቓደኛ መንፈስ እውን ደግፈኒ መገድኻን መፍረሲ ክምሮም እየ ሓጥኣን ናባኻ ክምለሱ እዮም ወኣምላኽ ኣምላኽ ምድሓነይ ካብ ዕዳደማ እናግፈኒ ልሳነይን ፅድቂ ሃልል ክትብለሉ እያ ጎይታ ኣፈይ ምስጋና ክነግር ስኸና ፍረ ክፈት መስዋዕቲ ባይ ኣቢለካኒ ዘይኮነስ መቕረብ ኩልካ ነረ መስዋዕቲ ምራራይ ትብጎን ኢኻ እሞ መስዋዕቲ ኣምላኽ ስውር መንፈስ እዩ ወኣምላኽ ንስውርን ቁጥቁጥ ልባይቶ መቆን ኢኻ ንፅዮም ፀጋኻ ሰናይ ግበረላ መካትያት ኢየሩሳሌም ንደቕ ሽዑ መስዋዕቲ ፅድቂ ብዝሓርር መስዋዕቲ ብምሉእ መስዋዕቲ ባህ ክብለካ እዩ ሽውዓ መሰዊኢኻ ኣውራሓ ከቕርበልካ እዮም ሃሌሉያ ፀሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ቅርበሉ ሓጢኣተይ ክሓድገለይ ከዓ ኢልምኖ አሜን። አበና መዝሙር ዳዊት መበል 130 እግዚአብሔር ለቢያይታቤና እንቴ ካለና ይብላና ባቢን አበና መዝሙር ዳዊት መበል 130 ክልተን አበና መዝሙር ዳዊት መበል 138 ማማረ ዘነት መዝሙር ዳዊት መበል 141 ማማ ትርሓስ ወልዱ ነፃዶ ትህሉ ትቀኒ ዞሮ ዲያቆነይ ኣብ ዘይጥዕም ቦታ ኣለኹ ከፈልጥ ኣሜን ኣሜን ይብለና ማረ እሺ ማማ ሙሉ መዝሙር ዳዊት መበል 142 ሃሌሉያ ነፍሰኝ እግዚአብሔር አመስግኝ ቢሆቴ ኩሉን እግዚአብሔር ከመስገን ሳዘልሁን አምላክ ቅዱስ መሳፍንት መተረደ ዘይካለ ወድ ሰማይ ተወከለ ትንፋስ ይወፅና መሬት ይምለስ በጣም ዓልተት ያኸነ ይጠፋ አምላክ ያዕቆብ ዝረደ ተስፋ ካብ እግዚአብሔር አምላክ ዘገበረ ሰበጽ ይን ሰማይን ምድርን ባህረና ሁሉን እግዚአብሔርና ከሰዘን ተንተዋጭ ተወሰሉ ተመሰን ገራስ ብዙ እንተ ወራስ እግዚአብሔር ዝረነ ነው እግዚአብሔር ማማረ ዘነት መዝሙር ዳዊት መበል 147 ማማ ሙሉ መዝሙር ዳዊት መበል 148 ዓዊልክ ክትጽልይልና ሼክ ውዒልኩም መዝሙር 148 ሃሌሉያ
እግዚአብሔር ካብ ሰማይ ተመስግንዎ ኣብ ኣርያም ኣመስግንዎ ኩልኩም መላእክቶ ኣመስግንዎ ዘለኩም ሰራዊት ኣመስግንዎ ኣትን ፀሓይን ወርሕን ኣመስግንኦ ኣቶም ብሩኻት ከዋኽብቲ ኣመስግንዎ ኣቶም ናይ ሰማይ ሰማያት ኣብ ልዕሊ ሰማያት ዘለኹም ማየትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ብስም እግዚኣብሔር የመስግንዎ ንዘለኣለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚኣብሔር ካብ ምድሪ ኣመስግንዎ ኣቶም ገበላት ባሕርን ማዕሙቐን ኩልኹም ኣቶም ሓውን በረድን ኣሳሒታን ግመን ቃል ኣተስልጥ ህበቡላን ኣቶም ኣኽራንን ኮራቢትን ኩልኹም ፈረይቲ እዋምን ፅሕድታትን ኩልኹም ኣራዊትን ኩልኹም እንስሳትን ለመም እትብሉ ነፈርተ እዋፍን ነገስታት ምድርን ኩልኻትኩም ኣህዛብን መሳፍንትን ኩላትኩም ፈረቲ ምድርን ኣጓብስን ጎራዙትን ዓብዪ ምስ ንእሽቱ ስም በይኑ ልዑል እዩ ኣሜን ግርምኡ ኣብ ልዕሊ ሰማያት ኣብ ሰማያት ምድርን እዩ እሞ ብስም እግዚኣብሔር ኣመስግንዎ ኣሜን ህዝቡ ቀርነል ኣለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐረቦ ህዝቢ የመስግንዎ ኣሎ ኣሜን ሃሌሉያ ሃሌሉያ ስለቃላቱ ክብር ምስጋና ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ንጽናዕ እስራኤልን ጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣይ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ መንፈስ ከዓ ናብ ቤተ መቅደስ መጽ ወለዱ ነቲ ኢየሱስ ህፃን ከም ስርዓት ክገብሩሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኹን ከም ዝናበለ ባረኾ ወጎይታ ዓይነትን ኣሕዛብ ምግላፅ ብርሃን ህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረባኻን ባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ብሴራ ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን ኣሜን መምህር ሳራ ካብ ክፍልታት ጸሎት እንሆ ኣብ ቅድሚ ትኹን ፈራድ ክቐውም ተዳልየ ኣለኹ ድምፂ ተዓፅያ ትክላ መምህር ሳራ ኦኬ ወፂያታ ፀኒሓ መምህር ሳራ ሓውና ጆሲ እንሆ ኣብ ቅድሚ ትኹን ፈራድ ክቐውም ተዳልየ ኣለኹ መምህር ሳራ ኣቲ ክለኺ እወ እሺ እንሆ ኣብ ቅድሚ ትኹን ፈራድ ክቐውም ተዳልየ ኣለኹ እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኩነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ ግን ከነፍሰየ ጌና ኣብ መሬት ትነብሪ ካብ ሃለኽስ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝክሮ የልቦን ኣብ ገሃነሞን ዘመስግኖ የልቦን እሞ ካብ ድቃስ ተልኪት ተንስእኪ ናብ መድሃኒኺ ብንስሓ ኦ ኣምላኸ መሃረንን ኣድህነንን ናበልኪ ተማሕፀኒ ኣሜን ኣሜን ስብሓት ለኣብ ወወልድ ወመንፈስ ቅዱስ ሓውና ዮሴፍ መዋዕል ሰብ ዘይውዳእ እሺ ከመይ ኣምሲኹም እግዚአብሔር ይመስገን መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውንሲ ነፍሰይ ንጹር ዝኾነ ምክንያት መሃለወኪ ነይሩ ግን ከ እቲ ጽዩፍ ዝኾነ ተግባራትክን እቲ ሕማቅ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኺ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እቲ እትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ
እስንብድ ነቲ ዘለዓለማዊ ፍርድኻ እንብርከኽ በቲ መለኮታዊ ነጸብራካ ብርሃንካ አንቀጥቅጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይግዱስ ዝኾንኩ ናይቲ ተቐባሊ ቀረጽ ኣብነት ብምውሳድ ኣፍ ልበይ ናውዓኹ ኦ ኣምላኽ ኣነ ገበነኛ እየ እሞ የቕረበለለይ እብል ኣለኹ ቃል ህይወት እስማዕና አሜን። ይዜኒ ወዘልፈኒ ወለዓለመ ዓለም አሜን። ማማ ተርሓሳስ መላሽ ኦ ንጽሕቲ ድንግል ናብ ባርያኸ ትቕልጡፍ ረድኤት ጽላል ረድኤትክ ዘርጊሒ። شهراي كمان مسخون كلهاتكم እግዚአብሔር ይመስገን። مسكن او نتس دنجل نابر يا اخي اتي قلطف طلال رديتك زرقحي اتي قلطف طلال رديتك زرقحي نتي اب حلناي كم معبل كما تلكف حسابات كبير حقيو نتحممت نفسي بخنت نت ازي لو هاتا طفي ولا مو نابطلتن من قاعنا بقسيا مخنياتو نسخي كاليت محرت تلمني علي تدي اخي عدم هيوتي نقصين املخين ቤተን ኢየሱስ ክርስቶስ ተስፋይ እኺ አሜን አሜን። ማማረ ዘነት ኦ ጎይታ በዛሬት እዚኣ ንዓሞ ብዘይ ሓጢኣት ክንሓድር ሓለወና። እሺ ይመስገን እግዚአብሔር ይመስገን። ኦ ጎይታ በዛሌት እዚኣ ንዓሞ ብዘይ ሓጢኣት ክንሓድር ሓለወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ በረከትካ ኣዝዩ ብዙሕ እዩ ቅዱስ ስምካ ንዘለኣለም ክብሪ ዝመልኦ እዩ ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ከምኡ ምሕረትካ ትኹነልና ንዓይንቲ ኩልህና ንዓኻ ይፅበያ ኣለዋ ንስኻ ኢኻ ኣብ እዋኑ ምግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዚ ዓልየት እዚ ንዘለኣለም ተድሕነናን ትዕቁበናን ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ ኦ ጎይታ ብሩኽ ኢኻ እሞ ክብርኻ ብርሃለይ ኦ ጎይታ ምሕረትካ ንዘለኣለም ይነብር ኦ ጎይታይ ንዓይኒ ተግባር ኢድካ ካብ ወለዶ ናብ ወለዶ መዕቆብየ ስለ ዝኾንካ ኣይትንፀገኒ ኦ ጎይታይ ንዓኻ በዲለ እየ እሞ መሓረንን ነፍሰይ ኣድሕናን እናበልኩ እትብል ኣለኹ ኦ ጎይታ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብርካ መሃረኒ ንስኻ ኢኻ ኣምላኸይ ፈልፋሊ ህይወተይ ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምፃእ ፀጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካ ንዘለኣለም እትነብራ ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለኣለም ዓለም ኣሜን። ኦ ልዑል ጎይታ ብኣኻ ምእማንን ስምካ ምዝማርን ሰናይ እዩ እሞ ምሕረትካ ብተፅባሕ ሓቅነትካ ድማ ለይቲ ለይቲ ኣዘንቱ ኣሜን አሜን። መምህር ትምኒት ውዳሴ ስሉስ ቅዱስ እሺ ከመይ እግዚአብሔር ይመስገን። ምስይኹም ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ቅድስቲ ድንግል ማርያም ዝተወልደ መሓርና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕንፀ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታት ዝተንስአ ብምስጋና ናብ ሰማይ ዝዓንን ክፈርድ ከም ብሓድሽ ክመጽ እዩ ኦ ጎይታ መሓረና ምስጋና ንኣቦን ንወድን መንፈስ ቅዱስን ሎምን ኩሉ ሰዓት ንዘለኣለም ኣሜን። ኦ ስሉስ ቅዱስ መሓረና ኦ ስሉስ ቅዱስ መሓረና ኦ ስሉስ ቅዱስ መሓረና ኦ ጎይታ ሓጢኣትና ክደገልና ኦ ጎይታ በደልና ይፀፅበልና ኦ ጎይታ ኣበሳና ይቅርበለልና ኦ ጎይታ ንሕማት ዝሓየሞም እንት ትቅዱስ ስምካ ኢልካ ፈውሶም ኦ ጎይታ ነቶም ዝሞቱ ቦታትና ኣዴታትና ንኣሕዋትና ንሓትና ከዓ ነፍሶም ኣዕርፍ ኦ ካብ ሓጢኣት ንፅኾንካ ጎይታ መሓረና ኦ ካብ ሓጢኣት ንፅኾንካ ጎይታ ርድኣና ልማናና ከዓ ተቀበለልና ክብርን ምስጋናን ብፍፁም ማዕርግን ቅድስናን ንዓኻ ይግባእ ኣሜን። ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንፅሊ ብሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኩን ንዕለት መግበና ለመሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንዕበሳና እንደገልና ክፉ ኣድሕነና እምበር ፈተና ይተትወና
መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ እናኸ ድንግል ኢኺ ስጋኸ እውን ድንግል ኢኺ ኣደ እግዚኣብሔር ፀባኻት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኪ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን አሜን። ማማ ሙሉ ምስጋና ንቅድስት ድንግል ማርያም። እሺ ምስጋና ንቅድስት ድንግል ማርያም ኦ ቅድስቲ እምነተ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ እንተ ሓጢአትና ከዓድገልና ናብ ፍቅሪ ወድኺ ጸሎትና ኣርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዘወለድክልና ቅድስት ድንግል ሰላም ንብለኪ ሓጢአት ነፍስና ሓዲጉ ክመሕረና ናብ ጎይታ ለምንልና ኦ ቅድስት ድንግል ማርያም ወላዲት ኣምላኽ ዘርኢ ሰብ ምእንቲ ኣማላዲት እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ከጸግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኒኤል ኣምላኽና ዘወለድክልና ኩርዓት ዘርእና ሰላም ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምእንቲ ሓድገልና ተዘከርልና ኣሜን። ስለቐላትኹም ምስጋና ይኹን። መምህር ሳራ መእተዊ ጸሎተ ሃይማኖት። መእተዊ ጸሎተ ሃይማኖት ኦ ኣደ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲት ኣምላኽ መድሃኒ ዓለም ዝወለድክልናን መጺኡ ከዓ ንነፍስና ስለ ዘድሃንና ነመስግነኪ ኦ ጎይታናን ንጉስናን መድሃኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሐዋርያት መገሶም ንሰማዕታት ኣኽሊሎም ንጻድቃን እልልትኦም ንቤተ ክርስቲያን ጽንዓት ንሓጥዓን ህድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ መሃርን ኦ ጎይታ መሃርና ኦ ጎይታ ባርኸና ኣሜን አሜን። አቤ መርጌታ ናይ ሃይማኖት ጸሎት። ቃለ ሕይወት የስማዓልና ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ብዝኾነ ወልደ ኣብ ዋህድ እውን ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግን ኣብዚ ምድሪ ዘሎ ይኹን ወይ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ኣብ ዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ተጻሕፈ ኣብ መበል ሻልሻይ መዓልቲ ካብ ሙታት ተፈሊዩ ተንስአ ብክብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብክብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢአት ብሓንቲ ጥምቀት ንኣምን ትንሣኤ ሙታንን ንዘለዓለመ ዓለም ዝመጽእ ህይወት ተስፋ ንገብር ኣሜን። ኦ ጎይታ ጸሎትና ሰሚዕኻ ሓጢአትና ሕደገልና። ክሪያ ላይሶን ክሪያ ላይሶን ክሪያ ላይሶን ችራ ላይሶን ችራ ላይሶን ችራ ላይሶን ላይሶን ክሪያ ላይሶን ክሪያ ላይሶን ችራ ላይሶን ችራ ላይሶን ችራ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ችራ ላይሶን ችራ ላይሶን ችራ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ችራ ላይሶን ችራ ላይሶን ችራ ላይሶን ላይሶን ክሪያ ላይሶን ክሪያ ላይሶን ችራ ላይሶን ችራ ላይሶን ችራ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ችራ ላይሶን ችራ ላይሶን ችራ ላይሶን ላይሶን ክሪያ ላይሶን ክሪያ ላይሶን ችራ ላይሶን ችራ ላይሶን ችራ ላይሶን ላይሶን ክሪያ ላይሶን ክሪያ ላይሶን ችራ ላይሶን ችራ ላይሶን ችራ ላይሶን ላይሶን ክሪያ ላይሶን ክሪያ ላይሶን
Krialaison, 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 Krialaison. ሓውና ዮሴፍ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን። ኦ ንኩሉ እትመልኽ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳኻ ይኹን፣ ምክንያት ምሳና ይኹን። ምክንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳእ የብልናን። ኦ ኣምላኽ ኣባና ሕደር፣ ንበደልና የቕረታ ምሕረትን ግበረልና። እቲ ብድሌትና ብዘይ ድሌትናን ዝገበርናዮ እቲ ብፍላጥን ብዘይ ምፍላጥን ዝሰራሕናዮ ስውርን ጉሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ዳ እምበር ከም ተግባርና ኣይኹን። በምሕረትከ አምላክነ ወአኮበከ ማዕበሳነ በከመ ምሕረትከ አምላክነ ወአኮበከ ማዕበሳነ በከመ ምሕረትከ አምላክነ ወአኮበከ ማዕበሳነ። ኦ ጎይታ ብቁዓት ግበረና ምስጋና ከምዚ ኢልና ክንፅልይ። ሰማያት ትነብር ኣቦና ስምካ ይቀደስ፣ መንግስትኻ ትምፃእ፣ ፍቃድካ ምፃእ ኣብ ሰማይ ከምኡ ድማ ምድሪ ይኹን። ንዕለት መግብና ሎሚ ሃበና፣ ንሕና ዝበደሉና በደሎም ከም ዝሓደግናሎም በደልና ኣውሳና እንደገልና፣ ካብ ክፉ ኣድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ኦ ዝቴ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕና ከደንገል ኢኺ ብስጋኹ ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኪ እዩ። ኦ ምልተ ፀጋ እግዚኣብሔር ምሳኺ እዩ። ኦ ፍስቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ናይ ንስሓ ጸሎት። ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ኣብ ተግባርኹም ብቃል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መብቀር ሰብን ስለዝኮንካ ምእንቲ ትቅዱስ ስምካልካ ተዓረቀናን ሕደገልናን ወኣምላኽ ሰላም ክንሓድር ሰላማዊት ለይታ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና። ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣካ ለኣኸልና። ፀጋን ብረራያን መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ ምስ ዝኾነ ህይወት መንፈስ ቅዱስን ምስጋና ይግባእካ ሕጂ ንዘለዓለም ዓለምን ኣሜን። ድሕሪ ነብሲ ወከፍ ሰዓት ዝፅለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና ኣብ ነብሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብክብረት ዝገለልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻ ርሕሩሕን ነቶም ኣነ ዝቐዳማዮም ሓጢአተኛታት ትምሕር ንሓጢ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንትፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም። ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ተቐበል፣ ህይወትና ኣቃናዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትና ናንፅህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ትድምርዳኣና፣ ህልውናዮም ክነቀብ ብቅዱሳን መላእክትካ ሓልወና፣ ናብ ውህደት እምነትከ ንምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና። እስኻ ንዘለዓለም ብሩኽ ኢኻ ኣሜን። ኦ ጎይታ ብቁዓት ግበረና ምስጋና ከምዚ ኢልና ክንፅልይ
بسمايات تنبر أبونا سمك يقدس منقص خاتمتا فادك أمتا بسماي كم دمام دريقون نعلت مقبنا لما هبنا احنا نزودولنا بدلهم كم زحلقنا لهم بدلنا أوسانا دقلنا كفاد احنا نمبر فتنا يتأتونا منقصن حيلين كبرن نزل على أمنات كائمة أمين وزت يا مريم نايك قدس جبريل ملا سلام تا سلام لك له بحلنا غدن قليخي بسقاهون دن قليخي أدي جابير صباحت قويتا سراوي سلام لك له سغي كابان السبرختيخي فركر سخون برخيو ومليتا تسقى جابير مساخيو وفست دس بالكي حتى ناصر يلنا نفت ودخي يسوس كريستوس انتانا محرات لمن لنا امين جابير سمعنا جابير قبلو ترفق زينا رما املاخي بارخلنا آمين ስለዝነበረና ናይ ጸሎት ጊዜ ንኣምላኽና ክብርን ምስጋናን ይብጽሓዮ ንሕጂ ድማ ከም ፍቓድ ኣምላኽ ከምቲ ኩሉ ጊዜ ኣብ ነፍሲ ወከፍ ሰሉስ ካብ ሰዓት 6 ክሳብ ሰዓት 8 ብቤተ ክርስቲያንና ዝወሃበና ንባብን ትምህርትን ኣስተንትኖን ሕቶን መልስን ናይ ሃይማኖት ኣበው ንሎሚ ዕለት 9 ዲሰምበር ወይ 30 ሓዳር ብግእዝ ከዓ መቐጸልታ ሃይማኖት ኣበው ምዕራፍ 68 ካብ ክፍሊ 23 ቁጥሪ 13 ጀሚርና ከነንብብ ኢና እግዚአብሔር ኣብ ማእከልና ተረኺቡ ይምራሓናን ይመሃረናን እሺ ኣብ ቁጥሪ 13 ዘላ ንባብ ማማተር ሓሳስ መላሽ መልእክቲ ጳውሎስ ናብ ሰብ ዕብራውያን ምዕራፍ 10 ካብ ቁጥሪ 1 ክሳብ 15 ኣስዒቡ ክርስቶስ ስጋኡ መስዋዕቲ ገይሩ ኣዕረገ ከመይ ርእሲ ህላዌና እዩ ኣብ ድማ በዚ ናብኡ ዝበጽሕ ግቡእ ዝኾነ መስዋዕቲ ኣድነቐ እዚ ድማ ምእንቲ ስጋኡን ደሙን ብኢዱ ዘዕረጎን ናብኡ ዘቕረቦን እዩ ዕብራውያን 10 ካብ 1 ክሳብ 15 ተመስገን ይሁን هذا سجى 15 ሕጊ ጽላሎት እቲ ዝመጽእ ሰናይ ነገር ዝከልዎ መልክዕቲ ቆም ነገሩ ዘይኮነሲ በትበብ ዓመቱ ኩሉ ሳዕ ዝስውዕዎ መስዋዕትታትን ነቶም ዘቕርብዎ ከቶ ፍጹማት ክገብሮም ኣይከኣሎን እዩ ግናኸ ኣብ ዓመት እዩ ብኡ ዝመዘከርታ ሓጢኣት ዝኸውን ከምዚ እንተዘይከውንሲ እቶም መስዋዕቲ ዘቕርቡ ሓንሳእ ካብ ዝነጥፉ ኣብ ሕሊንኦም እውን ደጊም ሓጢኣት ካብ ዘይህልዎም ካብ ምስዋዕዶ ኣይመዓረፉን ነይሮም ማለት ደም ኣብዑርን ድቤላታትን ሓጢኣት ክርሕቕ ኣይከኣሎን እዩ ስለዚ ናብ ዓለም ክኣቱ ከሎ ይብል ስጋ ኣዳለኻለይ እምበር መስዋዕቲ ሕሩድ መስዋዕቲ ብልዕን ኣይደለኻን ብዝሓርር መስዋዕቲ በቲ ስጋ 5 ነይራ ደቁን ኣሬት ቀጥል 15 ብዝሓርር መስዋዕቲ በቲ ስለ ሓጢኣት ዝስዋዕ ባህ ኣይበለካን ሽዑኻ ኣነ እንሆ ኣብቲ መጽሓፍ ብዛዕባ ጽሑፍ እዩ ወ ኣምላኽ ፍቓድካ ክከብር ኢለ እመጽእ ኣለኹ በልኩ ኣብ ላዕሊ ከምቲ ሕጊ ገይሮም ዘቕርብዎ መስዋዕቲ ሕሩድ መስዋዕቲ ብልዕን ዝሓርር መስዋዕቲ ስለ ሓጢኣት ዝስዋዕን ኣይደለኻን ብኡ እውን ባህ ኣይበለካን ኢሉ ድሓር ከዓ እንሆ ፍቓድካ ክገብር ኢለ እመጽእ ኣለኹ በለ ምንቲ ነቲ ዳሕራይ ከጽንዕ ኢሉ ነቲ ቀዳማይ ሰዓሮ በዚ ፍቓድ እዚ በቲ ሓንሳእ ንሓወሩ ዝኣክል እተሰውዐ መስዋዕቲ ስጋ ኢየሱስ ክርስቶስ ተቐዲስና ኣሎና ካህን ዘበለ ኩሉ ኣብ ፀጽባሕ እናገልገለ ይቐውም እዩ እሞ ነቲ ሓጢኣት ከይርሕቕ ከቶ ኣይዘይከኣሉ መስዋዕቲ ብዙሕ ሳዕ የቕርቡ ኣሎ ክርስቶስ ግና ነቶም ዝቕድሱ ብሓንቲ መስዋዕቲ ንሓዋረ ፈጸሞ እሞ ንሱ ንሓዋሩ እትኸውን ሓንቲ መስዋዕቲ ስለ ሓጢኣት ምስ ኣቕረበ እቶም ጸላእቱ መርገጽ እግሩ ክሳዕ ዝኾነ እናተጸበየ ኣብ የማን ኣምላኽ ተቐመጠ መንፈስ ቅዱስ ድማ ይመስክረልና ኣሎ አሜን ቃል ሕይወት ተስማዕና ኣሜን ኣብ ቁጥሪ 24 ዘለዋ ነባባትና መምህር ትምኒት ኦሪት ዘፍጥረት ምዕራፍ 3 ቁጥሪ 19 ማማ ህይወት መዝሙር ዳዊት መበል 110
ቁፅሪ 1 ማማረዘነት ወንጌል ማርቆስ ምዕራፍ 16 ቁፅሪ 19 ማማሙሉ ቀዳሜይቲ መልእክቲ ጴጥሮስ ምዕራፍ 3 ቁፅሪ 22 ቁፅሪ 22 ኩለን ሓንቲ ጥቕሲ ጥራየን ንባብ ቁፅሪ 14 እዚ ስጋ እዚ ቅድም ዝሰምዖ መሬት ኢኻ እሞ ናብ መሬት ትምለስ ዝብል እዩ ሕጂ ግና ኣብ የማነይ ንበር በሎ ኣሜን ነዚ ስጋ እዚ ልዕሊ ሰማያት ምዃን ጥራይ ኣይኣኸሎን ኣብ መላእኽቲ እውን ኣይተደረተን እዚ ክብሪ እዚ እውን ኣይኣኸሎን እንታይ ደኣ ልዕሊ መላእኽቲ ኮነ ካብ ሱራፌል ልዕል በለ ልዕሊ ኣሕሉቕ ኮይኑ ዓረገ እዚ እውን ኣይኣኸሎን ንላዕሊ ክዓርግ ክሳዕ ላዕሊ መንበረ መንግስቲ ዓረገ ኣብኡ ከዓ ተቐመጠ ኣሜን እዚ ንባብ ፅቡቅ ጌርና ነስተብህለሉ ኣብዚ ምክፋልና ዘይተረፈ ብጣዕሚ ሰፊሕ ዓሚቕ መልእኽቲ ዘለዎ እዩ እግዚኣብሔር ምስትውዓሉ ሃበና እሺ ዘፍጥረት 3:19 መምህር ትምኒት ናባኽያ እሺ መምህር ትምኒት የላን መስለኒ መምህር ሳራ ኦሪት ዘፍጥረት 3:19 ከተንብብልና መምህር ሳራ ኦሪት ዘፍጥረት 3:19 هراي هجي كنبب هو اوكي هراي ዘፍጥረት 19 هو 3:19 3 እዩ ኦኬ ናብታ ተፈጠርካላ ምድሪ ክሳብ ትምለስ እንጌራ ብርሃፅ ገፅካ ክትበልዕ ኢኻ መሬት ኢኻ እሞ ናብ መሬት ድማ ትምለስ በሎ ኣሜን ኣሜን كم يمسكهم كلهم ناتيكا مزمور داويت 110 فقد حادث እታር እስታውን እግዚኣብሔር ዝሓርዮ ንጉስ ጎይታ ንጎይታይ ንጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ ኣሜን ኣሜን آمين ናቲ ማሪቆስ ምዕራፍ 16 ቁጥሪ 19 ጎይታና ኢየሱስ ምስ ተዛረበ ናብ ሰማይ ዓረገ ኣብ የማን ኣምላኽ እውን ተቐመጠ ኣሜን ቃል ህይወት ተስፋዕና ቀዳማይ ጴጥሮስ ምዕራፍ 3 ወዲ 22 ንሱ ናብ ሰማይ ዓሪጉ ኣብ የማን ኣምላኽ ኣሎ ንዕኡ መላእኽቲ ስልጣናትን ሓይልታትን ይገዝእዎ ኣለዉ ኣሜን ስለቃላቱ ምስግና ኣሜን يا ريته
اوكي ኣብ ቁፅሪ 16 ዘለዋ ንባባትና ሓውና ዮሴፍ ትንቢት ኢሳይያስ ምዕራፍ 55 ቁፅሪ 9 ማማ ትርሓስ ዕብራውያን ምዕራፍ 1 ካብ 6 ክሳብ 12 ንባብ ቁፅሪ 25 ኣብ መንጎ ምድርን ሰማይን ዘሎ መጠን ርሕቀት ዶ ኣይትርእን ኢኻ? እምበኣርከስ ንዓ ሕጂ ድማ ካብቲ መዓሙቕ ጀሚርካ ስፈር ኣስተውዕል ከኣ ኣብ መንጎ ገሃነምን ምድርን ክሳዕ ሰማይከ ክንደይ መጠን ርሕቀት ኣሎ? ዳግም ኣብ መንጎ ምድርን ሰማይን ዘሎ መጠን ርሕቀትን ካብዚ ሰማይ እዚ ዘሎ መጠን ርሕቀትን ክሳዕ ካልእ ሰማይ ዘሎ መጠን ርሕቀትን ካብ ካልእ ሰማይ ክሳዕ ሳልስ ሰማይ ዘሎ መጠን ርሕቀት ሓይላት ሰማያውያንን ኣብ መንጎቶም ኣብ ኣርያም ዘለውን ኣብ መንጎ መንበረ መንግስቲ ዘሎ ርሕቀትን ኣብ ልዕሊ እዚ ዓብይ መጠን ርሕቀት ንህላዌና ኣዕረጎ። ኣሜን። ካብቲ ቀደም ንሰብ ዘውረዶ ቦታ ዝተሓተ ቦታ ከቶም ምንም የልዎን። ሎሚ ድማ ካብቲ ንሰብ ዘዕረጎ ቦታ ዝለዓለ ከዓ ከቶም ምንም ነገር የልዎን። ኢሳያስ 55:9 ኣስዕባ ቢልክ ማማ ትርሓስ ዕብራውያን 1 ካብ 6 ክሳብ 12 ኢሳያስ 55 ቁፅሪ 9 ከምቲ ሰማይ ካብ ምድሪ ልዕል ዝብል መገድታተይ ካብ መንገድታትኩም ሓሳባተይ ከዓ ካብ ሓሳባትኩም ልዕል ዝበለ እዩ። እሺ ካልኦት ተስማዕልና ዕብራውያን 1 ካብ ክንደያ ኩንሃ ዕብራውያን 1 ካብ 6 ክሳብ 12 ከም ብሓድሽ ድማ ነቲ በኽሪ ናብ ዓለም ከእትዎ ከሎ ኩላቶም መላእኽቲ ኣምላኽ ይሰግድሉ ይብል። ብዛዕባ መላእኽቲ ከዓ መላእኽቱ ንፋሳት ኣገልገልቱን ሓልሃልቲ ሓዊ ዝገብር ይብል። ብዛዕባ ወዱ ግና ኣታ ኣምላኸይ ዝፋንካ ንዘለዓለም ዓለም ይነብር። በትሪ መንግስትኻ እውን በትሪ ቅንዕና እያ። ጽድቂ ፈተኻ ዓመፀኻ ጠላእካ። ስለዚ እግዚአብሔር ኣምላኽካ ሓለፋ ብጾትካ ብዘይቲ ሓጎስ ቀባእካ እዩ ዝብል ድማ ጎይታይ ንስኻ ካብ ቀደም ንምድሪ ሰረትካያ ሰማያት እውን ግብሪ ኣእዳውካ እዮም። እዚኣቶም ክጠፉ እዮም ንስኻ ግና ትነብር። ኩሉ እውን ከም ክዳን ክበልእ እዩ ከም ዓለባ ድማ ክትጥቕልሎ ኢኻ ክልውጥ እውን እዩ። ንስኻ ግና ከም ቀደምካ ኢኻ ዓመታትካ እውን ኣይክውዳእን እየን ይብል። እስኪ ካብ መላእኽትኻ ንመኖም እዩ ንጸላእትኻ መርገጽ እግርኻ ክሳዕ ዝገብሮምሲ ኣብ የማነይ ተቐመጥ ዝበሎ ኩላቶም ነገልገልቶም እቶም ምድሓንን ክወርሱ ዘለዎም ዝለኣኹ መናፍስቲ ኣገልገልቶን ኣይኮኑን። ኣሜን። ካልኦት ተስማዕልና ቀፂልና ኣብ ቁፅሪ 29 ዘለዋ ንባባት ማማ ህይወት መዝሙር ዳዊት መበል 49 ካብ ቁፅሪ 12 ክሳብ 20 ንባብ ቁጥሪ 27 ክሳብ 29 ከም ዝበለ እቲ ዝወረደ ንሱዩ ልዕሊ ሰማያት ዝዓረገ እምበኣር ኣስተውዕል ኣየናይ ህላዌዩ ናብ ሰማያት ዝዓረገ
ቅድሚ ሎምኸ ከመይ ኮይኑ ነበረ ኣነስ እግዚኣብሔር ዝሃበና ክብሪ ምእንቲ ክንፈልጥ ብዛዕባ ሓሳር ህላዌና ክዛረብ ፈቱ ቀደምና መሬትን ሓመድን ኢና እዚ ከዓ ንነቐፋ ህላዌና ኣይኮነን ዝብል ዘለኹ እንታይ ደኣ ካብቶም ዘይዛረቡ እንስሳ ኣዚና ብዘይ ኣእምሮ ስለ ዝኾንና እየ ምእንቲ እዚ ድማ በቶም ልቢ ዘይብሎም እንስሳ ተመሰልና እዚ ከዓ ዓቢ ሓፍረት ኮነና ነቲ ዘይዛረብ ህላዌኡ ዘይተዛራቢ እዩ መዝሙር ዳዊት 49 كم بازا عسران سوري زودا خمسيلني سوري ፊት ያደሎ ሃይማኖት ኣብ ወክልቲ ፔጅ ኣለዋስ ናብትን ንብል ኣለኹ የብሬድ እቲ ዝዛረብ ልሳን ዘኽበርዎ ብፍቓዱ ድማ ዝወደቐ ሰብ ግና እቲ ብዝዛረብ ልሳን ዘኽበርዎ ብፍቓዱ ድማ ዝወደቐ ሰብ ግና ከምቶም ልቢ ዘይብሎም እንስሳ ኾነ እታ መዝሙር ዳዊት እያ ፈሊጡ ብዝገበሮ ከዓ ክፍረዶ እዩ ሰብ በቶም ልቢ ዘይብሎም እንስሳ ተመሰለ ዝብል ክትሰምዕ ከለኻ እነሆ ምስኣቶም ማዕረ ኾነ ኣረ ገና ካብኣቶም እኳ ዝኸፋኣና ኮና መዝሙር ዳዊት 49 ኦኬ استأكاب 12 تجمر اوكي ግናኸ ሰብነተን ዝጠፍኣ እንስሳ እዩ ዝመስል ከቢሩ እኳ እንተሎ ኣይነብርን እዩ እዛ መገዶምሲ እሽነቶም እያ ድሕሪኦም ዝመፁውን ንባዕሎም የስምርዎ ሴላ ከም ኣባጊዕ ኣብ ሲኦል ይነብሩ ሞት ይጓስዮም ንግሆ ጥኑዓት ይገዝእዎም ውቃቢኦም ኣብ ሲኦል ይጠፍእ ማሕደሮም እውን የብሎምን ምሕደር እውን የብሎምን ኣምላኽ ግን ክቅበለኒ እሞ ንሱ ንነፍሰይ ካብ ኢድ ሲኦል ከርግፋ እዩ ሴላ እዛ ሴላ እንታይ እያ ብኣኸ ድሓረዳ ሓተከ ሰብ እንተሃበተም ክብረት ቤቱ እንተ በዝሐ ኣይት ሰብ እንተሃብተመን ክብረት ቤቱ እንተ በዝሐ ኣይትፍራሕ ክብረቱ ኣስኣሰሩ ኣይወረድን እዩ እሞ ምስ ዝሙት ገለ እኳ ኣይማላእን ሽሕ እኳ ብሂወቱ ነፍሱ እንተ ኣመስገነ ንርእስኻ ሰናይ እንተ ገበርካላ ሰባት እውን እንተ ንኣዱኻ ንስኻስ ነቶም ከቶ ብርሃን ዘይርእዩ ዓሌት ኣቦታትካ ክትከይድ ኢኻ ምስትውዓል ዘይብሉ ሰብ ብክብሩ እኳ ነተን ዝጠፍኣ እንስሳ እዩ ዝመስል ኣሜን ኣሜን እግዚአብሔር ካብዚ ይሰውረና ኣሜን ወይ ቀፂልና ኣብ ቁጥር 30 ክልተ ንባባት ኣለዋና መምህር ትምኒት እንኳዕ ሰላም ተመለስኪ ትንቢት ኢሳያስ ምዕራፍ 1 ቁጥር 3 ማማረዘነት ኤርምያስ 8:7 ቁጥር 30 ላሕሚ ዘጥረዮ ኣድጊ ከዓ መእሰሪኡን ቤት ጎይታኡን ፈለጠ ከምኡውን ነዚ ነገር እዝን ዝመስሎን ከም ዝተባህለ ከም ብሓድሽ ህዝበይ ፍርዲ ኣምላኹ ኣይፈለጠን ካብ ርግቢ ኣዝዮም ዘይፈላጣት ኮኑ ከም ዝተባህለ እዩ ኢሳይያስ 1:3 መምህር ትምኒት ሶሪ ኮኔክሽን ይመስለኒ ኣብንፅን እሺ ብዕራይ ንዋንኡ ኣድጊ ድማ ንመብልዕ ማል ጎይትኡ ይፈልጦ እስራኤል ግና ሓንቲ እኳ ኣይፈልጥን ህዝበይ እውን ኣያስተውዕልን እዩ ኣደይዎ ተስማዕልና ማማረዘነት ኤርምያስ 8:7
ኤርምያስ 8:7 ራዛ ኣብ ሰማይ ወርሓቱ ይፈልጥ ኳትራን ለኻኺቶን ዓያን ዝመጻሉ ግዜያት የስተብህላ እየን ህዝበይ ግና ፍትሒ እግዚኣብሔር ኣይፈልጥን እዩ ካልእ ተስማዕልና ቀፂልና ክፍሊ 24 ናኣቱለና ቁጥሪ 31 ሓንቲ ንባብ ኣላትና ብኣ ማማ ሙሉ ቀዳመይቲ መልእክቲ ጴጥሮስ ምዕራፍ 1 ቁጥሪ 12 ንባብ ቁጥሪ 31 መሊሱ እዚ ቅዱስ ዮሃንስ ኣፈወርቅ ኣብቲ ድርሳኑ ህላዌቲ ኣእምሮ ሲኢኑ ዝገዘፈ ሰብ ከምዚ ልዕሊ ኩሉ ኮነ እቲ መላእኽቲ ንብዙሕ ዘመናት ክርእይዎ ዝምነይዎ እንሆ ሎሚ ህላዌና ኣብ መንበረ መንግስቲ ኮይኑ ካብ ኩሉ ባና ብርሃን ኣዝዩ እናኣብረኸ ረኣይዎ እቶም ዝተፈጥሩ ኩሎም መላእኽትን ኣሕሉቕ መላእኽትን ቅዱሳንን ክርእይዎ ዝምነይዎ ዝነበሩ እዚ እዩ ቃል ሕይወት የስማዕና ቀዳማይ ጴጥሮስ ምዕራፍ 1 ፍቕዲ 12 ንኣኻትኩም እምበር ንርእሶም ከም ዘየገልግሉ ተገለጸሎም እዚ እውን በቶም በቲ ካብ ሰማይ ተላኸ መንፈስ ቅዱስ ገይሮም ወንጌል ዝሰበኽልኩምን ሕጂ ተናገርልኩም መላእኽቲ ናብኡ ክጥምቱ ይብህጉ እዮም ስለቃላት ምስጋና ወረረ ይዓፅውና ምሕረት ኣውርድ እሺ ቀፂልና ክፍሊ 25 ቁጥሪ 32 መምህር ሳራ ወንጌል ሉቃስ ምዕራፍ 15 ቁጥሪ 9 ቁጥሪ 10 ደጊሙ ኣብዚ ድርሳን እዚ ብዛዕባ መላእኽቲ ምሳና ከም ዝሕጎሱ መድሓኒና ብምኽንያት ሓደ ዝንሳሕ ሓጥእ ኣብ ሰማያት ዓብይ ፍስሓ ይኸውን እዩ ዝበሎ ጠቂሱ ተዛረበ በለ መምህር ሳራ ኣለኹ እንሳሰብ ኦኬ ወንጌል ሉቃስ ምዕራፍ 15 ቁጥሪ 9 ክሳብ 10 ምስ ረኸበታ ድማ እታ ዝጠፍኣትኒ ድሪመይ ረኺበያ እሞ ምሳይ ተሓጎሳ ኢላ ነፃነት ኢላ እትብል ዘላ ነዳኖታተን ንጎረባብተን ትፅውዐን ከምኡ ድማ ብሓደ ዝንስሕ ሓጥእ ኣብ ቅድሚ መላእክቲ ኣምላኽ ሓጎስ ይኸውን እዩ እብለኩም ኣለኹ ኣሜን ኣሜን ኣብ ቁጥሪ 33 ዘላ ንባብና ሓውና ዮሴፍ ወንጌል ሉቃስ ምዕራፍ 2 ካብ 8 ክሳብ 20 ንባብ ቁጥሪ 33 እግዚአብሔር ኣምላኽ ንህላዌ ሰብ ልዕሊ ሰማያት ከም ዘዕረጎ እናረኣዩ ደኣ ከመይ ሓጎስን ደስታን ዘይከውን ጎይታ ናብ ዓለም ምስ መፀ ምስ ሰብ ሓደ ከም ዝኾነ ፈለጡ እግዚአብሔር ምሳና ሓደ እንተዘይከውንስ ናብ ምድሪ ኣይምወረደን ነዚ ምስ ረኣዩ ከዓ በብፆታኦም ንእግዚአብሔር ኣብ ሰማያት ምስጋና ይኹን ነቶም እግዚአብሔር ዝሕጎሰሎም ሰባት ከዓ ኣብ ምድሪ ሰላም ይኹን እናበሉ ኣብ ምድሪ ቆሙ ወንጌል ሉቃስ ምዕራፍ 2 ካብ 8 ክሳብ 20 ኣብታ ምድሪ እቲኣ ብለይቲ ማሎም ክሕልው ኣብ መሮር ዝሓደሩ ጓሳት ነበሩ መልኣኽ እግዚአብሔር ከዓ ኣብ ጥቕኦም ደው በለ ክብሪ እግዚአብሔር ኣብ ዙርዮኦም ኣብረሀ ብዙሕ ፍርሃት ከዓ ፈርሁ እቲ መልኣኽ ድማ እነሆ ሎሚ መድሓኒ ኣብ ዓዲ ዳዊት ተወዲዱልኩም ስለ ዘሎ ንሱ ከዓ ክርስቶስ ጎይታ እዩ ንኩሉ ህዝቢ ዝኸውን ዓብይ ሓጎስ እበስረኩም ኣለኹ እሞ ኣይትፍርሁ ምልክት ድማ እቲ ይኹንኩም ምልክት እዚ ይኾንኩም ኣብ መብልዕ ማል ብዓለባ እተጠቕለለ ህፃን ደቂሱ
ክትረኽቡ ኢኹም በሎም። ብዙሓት ሰራዊት ሰማይ ድማ ብድንገት ምስቲ መልኣኽ ተጸምቢሮም ክብሪ ንኣምላኽ ኣብ ልዕሊ ሰላም ከዓ ኣብ ምድሪ ኣብ መንጎ እቶም ስምረት ኣምላኽ ዘለዎም ሰባት እናበሉ ንኣምላኽ ኣመስጎኑ። ኮነ ድማ እቶም መላእኽቲ ካባታቶም ናብ ሰማይ ምስ ደየቡ እቶም ጓሶት ነንሕድሕዶም እዚ እግዚኣብሔር ዝገለጸልና ክውን ነገር ክንርኢ ንዑናይ ናብ ቤተልሔም ንኺድ ተባሃሉ። ቀልጢፎም ከዓ ኸዱ። ንማርያምን ዮሴፍን ነቲ ህፃን ከዓ ኣብ መብልዕ ማል ደቂሱም ረኸቡ። እዚ ምስ ረኣዩ ብዛዕባ እቲ ህፃን እተነግሮም ነገር ኣውረዩ። ዝሰምዑ ዘበለ ኩሎም ከዓ በቲ እቶም ጓሶት ዝነገርዎም ተገረሙ። ማርያም ግና ነዚ ነገር ኩሉ ኣብ ልባ ተዋህሎን ተሓስቦን ነበረት። እቶም ጓሶት ድማ ከምቲ ተባሃሎም በቲ ዝሰምዕዎን ዝረኣይዎን ኩሉ ንኣምላኽ እናኽበሩን እናወደሱን ተመልሱ። ቃል ሕይወት የስማዓልና። አሜን። ቃል ሕይወት ተስምዐልና። ቀፂላ ኣብ ቁጥሪ 34 ዘላ ንባብና ማማ ትርሓስ ኦሪት ዘፍጥረት ምዕራፍ 28 ካብ ቁጥሪ 10 ክሳብ ቁጥሪ 20 እሞኸ እቲ ንሰብ ዝተገብረ ሰናይ ነገር ብፍላይ ከዓ ሕድገት ሓጢኣት ርእዮም ንእግዚኣብሔር ከመይ ከም ዘመስገንዎ ዶ ርኢኻ? ነታ እትግበረልና ሰናይ ከም ናቶም ገይሮም እዮም ዝርእይዋ። ኣሜን። ዳግም ናብ ሰማይ ክዓርግ ከሎ ምስ ረኣይዎ ኣዝዮም ተሓጎሱን ኣመስገኑን። ምስኡ ድማ ናብ ሰማያት ዓረጉ። ምእንቲ እዚ ካብታ ጎይታና ኢየሱስ ክርስቶስ ዝዓረገላ ዕለት እቲ መላእኽቲ ናብ እግዚኣብሔር ኣብ ክዓርጉን ክወርዱን ያዕቆብ ዝረኣዮ ራእይ እሙን ኮነ። ምእንቲ እዚ ካብታ ጎይታና ኢየሱስ ክርስቶስ ዝዓረገላ ዕለት እቲ መላእኽቲ ናብ እግዚኣብሔር ኣብ ክዓርጉን ክወርዱን ያዕቆብ ዝረኣዮ ራእይ እሙን ኮነ። እምበኣር እቲ ቅድሚ ሎሚ ክርእይዎ ዝተመነይዎ ሓድሽ ምርኣይ እዚ እዩ። እንሆ ድማ ሎሚ ረኣይዎ። ዘፍጥረት 28 ካብ 10 ክሳብ 20 ያዕቆብ ከዓ ካብ ኤርሻባብ ወፂኡ ናብ ካራን ኣቢሉ ኸደ። ፀሓይ ዓሪባ ነበረት እሞ ኣብ ሓንቲ ቦታ ምስ በፅሐ ኣብኣ ሓደረ። ካብ ኣእማን እታ ቦታ ወሲዱ ድማ ተርእስዎ ኣብታ ቦታ ደቀሰ። ሓለመ ከዓ እሞ እንሆ መሳልል ኣብ ምድሪ ደው ኢሉ ርእሱ ድማ ሰማይ ጠንቂሩ እንሆ ከዓ መላእኽቲ ኣምላኽ ይድይብሉን ይወርድሉን ነበሩ። እንሆ ድማ እግዚኣብሔር ኣብ ልዕሊኡ ደው ኢሉ በሎ፣ ኣነ እግዚኣብሔር ኣምላኽ ኣቦኻ ኣብርሃምን ኣምላኽ ይስሐቅን እየ። እዛ ንስኻ ኣብ ልዕሊኣ ደቂስካላ ዘለኻ ምድሪ ንዓኻ ንዘርእኻ ክህባ እየ። ዘርእኻ ድማ ከም ሓመድ ምድሪ ክኸውን እዩ። ንምዕራብን ንምብራቕን ንሰሜንን ንደቡብን ክትሰፍሕ ኢኻ። ኩሎም ዓሌታት ምድሪ ከዓ ባእኻ ብዘርእኻን ብክባረኹ እዮም። እንሆ ከዓ ኣነ ምስኻ እየ። እቲ ዝበልኩኻ ክሳዕ ዝገብሮ ኣይሓድገካን እየ እሞ ኣብ እትኸዶ ኩሉ ክሕልወካ እየ። ናብዛ ምድሪ እዚኣ ድማ ክመልሰካ እየ። ያዕቆብ ከዓ ካብ ድቃሱ ተበራበረ እሞ ኣነ ደኣ ኣይፈለጥኩን ነይረ እምበር ብሓቂ እግዚኣብሔር ኣብዛ ቦታ እዚኣ ኣሎ በለ። ፈሪሁ ድማ እዛ ቦታ እዚኣ ክንደይ ተፈርህ እያ፣ እዚኣ ቤት ኣምላኽ እያ እምበር ከል ኣይኮነትን፣ እዚኣ ከዓ ደገ ሰማይ እያ በለ። ያዕቆብ ድማ ንጥቢሒቱ ኣንጊሁ ተንስኡ ነቲ ኣብኣ ተተርእስዋ ዝነበረ እምኒ ወሲዱ ሓወልቲ ክኸውን ኣቆሞ። ኣብ ርእሱ ከዓ ዘይቲ ከዓወላ። ስም እታ ቦታ እቲኣ ከዓ ቤትኤል ኣውፃላ። ቀደም ግና ስም እታ ከተማ ሉዝ ይበሃል ነበረ። ያዕቆብ ድማ ከምዚ ኢሉ መብፅዓ ተማማፅዐ፣ እግዚኣብሔር ምሳይ እንተኾነ ኣብዛ ዝኸዳ ዘለኹ ገደይ ከዓ እንተሓለወኒ ዝበልዖ እንጌራ ዝኸደኖን ክዳንን ድማ እንተሃበኒ። ኣሜን። ቃል ሕይወት ተስምዐልና። ቀፂልና ክፍሊ 26 ንኣቱ ኣለና። ቁጥሪ 35 ኣብ ቁጥሪ 35 ዘላ ንባብና ሓውና ዲያቆን ግርማይ
تزور تزي هالليخا مزمور داويت مبل 19 قطر 5 ممهر تمنيت وانجيل ماتيوس معرف 18 يغريتا اب قطر 36 يدلاسا نباب قطر 35 كم بحدش ازي يوحنس افورق ابتي بزعبا بسرات زدرس ودرسانو خمز بله ملآخ نقدس دنجل مريم او مريم دسي بلكي اتي خباخي سغا سب زتوحاده እግዚአብሔር ቃል ከምቲ መርዓዊ ካብ አዳራሹ ዝወፅእ ካባኺ ወፅእ መዝሙር 19:5 ሆና ዲያቆን ግርማይ እሺ መምህር ትምኒት መዝሙር ዳዊት 19 ቁጥሪ 5 ከተንብብልና الرأي أنا لخن بباديكم እሺ ጽበብ አባ ያዕቆብ ዳዊት 19 تشمت ديلك مشت ቁጥሪ 5 نساخ مرعوي خاب حلفيني توصي خم جيغنا خان موقعي مقد تحقوس الله نسات رحدة እስኪ ቅጽል አብላ በረክ ትብለልና አንቲ موسى خاب وسن سمعت إيو مزوارا دما خسع وسنن إيو كابرسنا زخول كايلبون እሺ ቃለ ወተስማዕ ለና كبرت هابرنا ديكم አሜን ኣብ ቁጥሪ 36 ዘለዋ ንባባትና መምህር ትምኒት ወንጌል ማቴዎስ ምዕራፍ 18 ካብ ቁጥሪ 12 ክሳብ 14 ማማ ህይወት ወንጌል ዮሐንስ ምዕራፍ 10 ቁጥሪ 11 ማማ ረዘነት ኦሪት ዘፍጥረት ምዕራፍ 3 ቁጥሪ 18 ንባብ ቁጥሪ 36 ኦ ማርያም ሓቀኛን ሕያዋይን ጓሳ ካባኺ ዝወፀ ነቲ ዝጠፍአ በጊዕ ኣዳም ነቲ ዝደለዮ ምስ ረኸቦ ድማ ኣብ መንኩቡ ዝጾሮ ደስ ይበልኪ ኦ ማርያም እግዚኣብሔር ኣብ ሲኦል ደርቢዎ ዝነበረ ናይ ሄዋን ጽኑዕ መእሰሪ በኣኺ ዝተበትከ ደስ ይበልኪ መምህር ትምኒት وينجيل ماتيوس كاب 18 خاب 12 خساب 14 انتي يمسلوكم 100 بقيع زلو سبعي كاب ان حانت انت تفقاتو نتن 9 حالي قدونة تازطفت كدلينا بخراناي كيدين انت رخبا دما خابتن 9 زي تفاس با ازيو خمز حقوس بحق قبلكم اللهو كومو دما خابزوم ناشتو حادو كوخطف فقادتي اب سماي زلو ابخم ايكونن قال هوت يسمع لنا አሜን ዮሐንስ ምዕራፍ 10 ቁፅሪ 11 ከዓ እቲ ሕያዋይ ጓሳ ኣነ እየ እቲ ሕያዋይ ጓሳ ሂወቱ በጃብ ኣባጊዑ ይሕልፍ ኣሜን አሜን ቃል تسمع لنا إذا فكرة 3:16 ነታ ሰበይቲ ከዓ መከራኽን ፃዕርኽን ጥንስኽን ኣዝየ ከብዝሖ እየ ደቂ ብፃዕሪ ክትወልዲ ኢኺ ድሌትኪ ድማ ናብ ሰብኣይ ክኸውን እዩ ንሱ እውን ክመልከኪ እዩ በላ ቃለ ሕይወት ተስማዕልና እሺ ኣብ ቁጥሪ 37 ዘለዋ ንባባትና ድማ ማማ ሙሉ ዘፀአት ምዕራፍ 3 ካብ 2 ክሳብ 5
መምህር ሳራ ኢሳይያስ 19 ቁፅሪ 1 ሓውና ዮሴፍ መዝሙር ዳዊት መበል 118 ቁፅሪ 27 ማማ ትርሓስ መዝሙር ዳዊት መበል 132 ቁፅሪ 13 ንባብ ቁፅሪ 37 እግዚአብሔር አብ ብሩህ ደመና ተጻዒኑ ዝበጽሐኪ አባኸውን ዝሓደረ ቅድስት ምድሪ ማርያም ደስ ይበልኪ እቲ ኣብ ቅዱሳኑ ዝዓርፍ እግዚአብሔር ካባኺ ዝተራእየ ማርያም ደስ ይበልኪ ኦ ማርያም እቲ ቅድሚ ዓለም ዝነበረ እግዚአብሔር ካባኺ ክውለድ ዝፈቐደ ደስ ይበልኪ ንሱ ምስ አብን መንፈስ ቅዱስን እንሰግደሉ ቃል እዩ አልዮ ተስማዕና ዘፀዓት ምዕራፍ 3 ካብ 2 ክሳብ 5 መላኽ እግዚአብሔር ከዓ ኣብ ማእኸል ኣሸኽ ቆጥቋጥ ባህልሃል ተሓዊ ተረኣዮ እንተጠመተ ድማ እንሃ እታ ቆጥቋጥ ሓዊ ትነድድ ነበረት እታ ቆጥቋጥ ግና ኣይተባርዐትን ሙሴ ከዓ እዚ ዓብዪ ትርኢት እዚ እዛ ቆጥቋጥ ከመይ ኢላ ሞኽ ከም ዘይትብል ደኣ ኸይደ ክሪኣ ኢሉ ከርኢ በለ እግዚኣብሔር ድማ ክርኢ ከም ዝቐረበ ምስ ረኣየ ኣምላኽ ካብ ማእኸል እታ ቆጥቋጥ ሙሴ ሙሴ ኢሉ ፀውዖ እሱ ድማ እኔኹ በለ ሽዑ ከዓ ናብዚ ኣይትቕረብ እዛ ደው ኢልካላ ዘለኻ ቦታ ቅድስቲ ምድሪ እያ እሞ ኣሳእንካ ካብ ኣጋርካ ኣውፅእ በሎ ለቓላቱ ክብሪ ምስጋና ይኹን መዝሙር 118 ቁፅሪ 27 እግዚአብሔር ሲ ኣምላኽ እዩ ንሱ እውን ኣብርሃልና ነቲ መስዋእቲ በዓል ዓመት ክሳብ ኣቕርንቲ መሰዊኢ ብገመድ እሰሩ ኣለይወ ተስማዕና መዝሙር 132 ቁጥሪ 13 እግዚአብሔር ንጽዮን ሓሪዋ እሞ መህደሪኡ ክትከውን በሃጋ ቃልዮ ተስማዕልና ኢሳያስ ተሰጊር ኣላ ዲያቆን ኦኬ ኢሳይያስ ንመን ሂቤኔ ረኸውን ኣይተነበትን መምህር ሳራ ሶሪ ዲያቆን ወዳይ ሚዩት ምግባር ረስየ እዩ እሺ ኢሳይያስ 19 ቁፅሪ 1 እወ ጾር ብዛዕባ ግብፂ እንሆ እግዚአብሔር ብቕልጡፍ ደበና ይወፅእ ናብ ግብፂውን ይመፅእ ጣዖታት ግብፂ ኣብ ቅድሚኡ ራዕራዕ ክብሉ እዮም ልቢ ግብፂ ከዓ ኣብ ውሽጣ ክመክኽ እዩ ኣሜን ኣሜን ቃልዮ ተስማዕልና ናይ መወዳእታ ንባብና ኣብ ቁጥሪ 38 ዘላ ማማ ረዘነት ሕዝቅኤል 44 ካብ 1 ክሳብ 3 ንባብ ቁጥሪ 38 ነዚ ኣነ ሃዋርያኡ ዝኾንኩ ኣዲኡ ዝኾንክ ማርያም ደስ ይበልኪ ተፈሲዋ ማርያም እሞ ኣንቲ ለዛ ሃዋርያው ኣነ እሺ ነዚ ኣነ ሃዋርያኡ ዝኾንኩ ኣዲኡ ዝኾንክ ማርያም ደስ ይበልኪ ድሕሪ ልደቱ ማሕተም ድንግልናኺ ብዘይ ምልዋጥ ዝሓለወ ንኣማኑኤል ዝወለድክዮ ማርያም ደስ ይበልኪ ሕዝቅኤል ምዕራፍ 44 ቁጥሪ ካብ 1 ክሳብ 3 ኣገልግሎት ምብራቃዊ ኣፍ ደገ ድሕሪዚ ናብ መገዲ እታ ናብ ምብራቅ እትርኢ መውፅኢት ደገ መቅደስ መለሰኒ ዕፁውቲ ከዓ እያ እግዚአብሔር ድማ በለኒ እዛ ደገ እዚኣ ዕፁውቲ ትኹን ኣይትከፈት ሰውን ኣይእተዋ እግዚአብሔር ኣምላኽ እስራኤል ኣትዩላ እሞ ስለዚ ብዕፁውታት እምበር እቲ መስፍን ስለ ዝኾነ ኣብ ቅድሚ እግዚአብሔር እንጌራ ክበልዕ
ኣብኡ ክቕመጥ እዩ። ንሱ ብመገዲ ገበላ እታ ደገ ክኣቱ ብኣኣ ኣቢሉ እውን ክወፅእ እዩ። ስለ ቃላት እግዚአብሔር ይመስገን። አሜን። ስለ ዝነበረና ናይ ንባብ ጊዜ ንኣምላኽና ስብሓት ይኹኖ። ሎሚ ከም ፍቓድ ኣምላኽ ምዕራፍ 68 ክፍሊ 23 ካብ ቁፅሪ 23 ጀሚርና ክሳብ ቁፅሪ 38 ክፍሊ 16 ኣንቢብና ኣለና። ክብርን ምስጋናን ንኣምላኽ ይኹን። ካብዚ ብምቕፃል መዝሙር ካብ ጉባኤ ክህልወና እዩ። መምህር ሳራ ኢትካ ሓፍ ኣቢልክለኺ። ወዲያቆን ወደይ መምህር ትምኒት ክትዝምረልና ኢለ ሰዲደላ ነይረይ ስለ ዘይረኣይቶ ክመልሲ ሃበትን መስለኒ ትምኒት ጓለይ በጃ ክንዶ ዘምርልና ክዝምረሉ ንዓይ ዘፍቀረኒ ትብል መዝሙር ኣቲትኒ ኣነ ነቲ ኣዝማች ፈልጣየ ግን ነቲ እንታሽሙ ሱቕ ኢለ ከንብቦ እንድህር ኮይነ ነቲ ካልእ ግጥሚ ክፍትን እኽእል ካልእ ሰብ እንተዘየሉ ሶሪ ኣብቲ ናተይ ተራቢ ተገይመ የለን ሎሚ ናባኽያ ዘሚርክ ስለ ዘይትፈልጢ ተዘሚርክልና እውን ፅቡቕ ነይሩ። መምህር ትምኒት እንድሕሪ ሓጊዛት ክውን ፅቡቕ ከም ፍቓድከ ክዝምር ክእል እየ ዘይዘምር ሰብ እንድሕር ዘይዘመረ ከይህሉ ምር ክዝምር ይኽእል እያ። ቴንክ ዩ መምህር። እሺ ናባኽያ መምህር ትምኒት ኣረሽ በፂሓት ከዶ ትኸውን ትምኒት ወይ هو هذه حاجة اسم أب والابن والمنفس ቅዱስ ሓደ ኣምላኽ ኣሜን። ክዝምረሉ ንዓይ ዘፍቀረኒ ሓጢኣተይ ገዲፉ ሂወት ሂቡኒ እንተዘይከኣልኩ ክመልስ ውሬታ ከመስግኖዬ ክብርናተይ ጎይታ ክዘምረሉ ንዓይ ዘፍቀረኒ ሓጢኣተይ ገዲፉ ሂወት ሂቡኒ እንተዘይከኣልኩ ክመልስ ውሬታ ከመስግኖዬ ክብርናተይ ጎይታ ፍቅረይ ሰሓቦ ካብ ላዕላይ ሰማይ ናብ ምድሪ መፀ ኣምላኽ ኣዶናይ ዕርቃኑ ኾነ ፀጋ ከልብሰኒ ስለይተሰቕለ ሂወት ክህበኒ ዕርቃኑ ኾነ ፀጋ ከልብሰኒ ስለይተሰቕለ ሂወት ክህበኒ ክዘምረሉ ንዓይ ዘፍቀረኒ ሓጢኣተይ ገዲፉ ሂወት ሂቡኒ እንተዘይከኣልኩ ክመልስ ውሬታ ከመስግኖዬ ክብርናተይ ጎይታ በጃ ኮይኑኒ ብክቡር ደሙ ለጌዎን የለን ዒዱ ሃዲሙ ኣርዑተይ ኣምሊቕዎ ካብ ክሳደይ ኣውጁ ጎይታ ናተይ ናጽነተይ ኣርዑተይ ኣምሊቕዎ ካብ ክሳደይ ኣውጁ ጎይታ ናተይ ናጽነተይ ክዘምረሉ ንዓይ ዘፍቀረኒ ሓጢኣተይ ገዲፉ ሂወት ሂቡኒ እንተዘይከኣልኩ ክመልስ ውሬታ ከመስግኖዬ ክብርናተይ ጎይታ ንቅዱስ ቃሉ ጽሒፉ ብልበይ ሓድሽ ኪዳኑ ሂቡኒ ጎይታይ
ተቐዲዱ ትዕፅው መጋረጃ ጎይታ ኾይኑኒ ናይ ዘለኣለም ብቻ ተቐዲዱ ትዕፅው መጋረጃ ጎይታ ኾይኑኒ ናይ ዘለኣለም በጃ ክዝምረሉ ንዓይ ዘፍቀረኒ ሓጢኣተይ ገዲፉ ህይወት ሂቡኒ እንተዘይከኣልኩ ክመልስ ውሬታ ከመስግኖዬ ምርናተይ ጎይታ ስሙ ኢየሱስ ናይ ዓለም መድሕን ውዒሉ መስቀል ሞተይ ክኸድን ካብ ውድቀተይ አልዒሉኒ ብኢዱ ሒዘይ ኣለኹ ናይ ህይወት መንገዱ ካብ ውድቀተይ አልዒሉኒ ብኢዱ ሒዘይ ኣለኹ ናይ ህይወት መንገዱ ክዘምረሉ ንዓይ ዘፍቀረኒ ሓጢኣተይ ገዲፉ ህይወት ሂቡኒ እንተዘይከኣልኩ ክመልስ ውሬታ ከመስግኖዬ ክብርናተይ ጎይታ ክዘምረሉ ንዓይ ዘፍቀረኒ ሓጢኣተይ ገዲፉ ህይወት ሂቡኒ እንተዘይከኣልኩ ክመልስ ውሬታ ከመስግኖዬ ክብርናተይ ጎይታ። ስለ መዝሙሩ እግዚአብሔር ይክበር ይመስገን። ስለ ዝተሃበኒ ዕድል የመስግን። አገልግሎትኩም ይባላል። አሜን። ጣዕምቲ መዝሙር ዝማሬ መላእክት የስምዐልና መምህር ትምኒትን መምህር ሳራን ክዝምረሉ ንዓይ ዘፍቀረኒ ሓጢኣተይ ገዲፉ ህይወት ሂቡኒ ተዘይከኣልኩ ክመልስ ውሬታ ከመስጉነየ ይኽበር ናተይ ጎይታ ብምባል እታ ኣዝማች እቲ ድቕፅል እቲ ቤት ክንሰምዖ ፀናሕና ከዓ ነዚ ዝገልጽ ምድሓን ናይ ጎይታ ፍቕሪ ናይ ጎይታ ተበጃውነት ናይ ጎይታ ምንጋፍ ናይ ጎይታ እትገልጽ ስለዚ ኩሉ ግብሩ ስለዚ ኩሉ ምሕረቱ እንታይ ክንገብር እንታይ ክንከፍሎ ካብ ምስጋና ሓሊፈ ምንም ዝብሎ ይብለይን እያ ትብልታ ትሕዝቶ ደጊመ ዝማሬ መላእክት የስምዐልና። እሺ ካብዚ ብምቕፃል ነዛ መዝሙር ብቃል ኣምላኽ መሰረት ካብ መፅሓፍ ቅዱስ ጥቕሲ ብምጥቃስ ከነስተንትና ናብ ጉባኤ ዲያቆን ሓዊ ትርሓስ ኣለኹ። ሽማማ ትርሓስ። እሺ ዝማሬ መላእክት የስምዐልና ትምኒት ካፍትና ዘመን አገልግሎት ይባረክ። አሜን። እሺ ኢሳያስ 61 ቁጥሪ 10 ኦኬ ከምቲ ኣኽሊል ኣብ ርእሱ ዝደፍአ መርዓዊ ከምታ ብስልማት ተሰለመት መርዓት እግዚአብሔር ልብሲ ምድሓን አልቢሱኒ ብመርገፍ ጽድቅ እውን አጎልቢብኒ እዩ እሞ ብእግዚአብሔር ኣዝየ ሕጎስ ነፍሰይ ብኣምልኸ ይባህ ይብላ ኣለዎ። አሜን። ቃል ሕይወት ተስምዐልና ኢሳይያስ 61:10 ትንቢት ኢሳይያስ 61:10 ቃል ሕይወት ተስምዐልና። እሺ ካልኦት ንኣምላኽ ምዝማር ኣሎ። ኣምላኽ ዘፍቅረና ፍቕሪ ዝመሓረና ምሕረት ዝፈወሰና ፈውሲ ካብ ሞት ናብ ህይወት ምስግጋሩ ምምሓሩ ካብ ሞት ናብ ህይወት ካብ ሲኦል ናብ ገነት ምንጋፉ ሓጢኣትና ይቕረ ምባሉ ህይወቱ ከፊሉ ህይወቱ ዝሃበና ስለዚ ኩሉ ነገር ከዓ ውዕለቱ እኳ ውሬታ እኳ ክመልስ ተዘይከኣልኩ በቃ ከመስጉን የኽበረለይ ጎይታ ትብል ብዙሕ ክንጠቅስ ንኽእል ኢና። ዲያቆን መሓሪ ዮሴፍ ክገብር እሺ መዝሙር ዳዊት 100 ቁፅሪ 2 ንእግዚአብሔር ብሓጎስ ተገዛኽዎ ኣብ ቅድሚኡ ብእልልታ መፁ 102
الشيك عليه وتسمع لنا مزمور داويد مبل 100 قطر 3 ماما جدينا دما مزمور داويد أسران شوعتن قطر 6 سديدات لنا لا من ببلنا كان ببعنا እሺ መዝሙር ዳዊት መበል 17 ቁጥሪ 6 ማማ ጊዴና እግዚአብሔር ጸጉ የብዝሓልኪ اوكي مزمور داوود 27 قطر 6 لومي خا رأسي ابتم زخبوني صلاتي لعل كبل ايو عبدون كوانون مسواتي بإللتا كقرب نእግዚአብሔር ክንዝምረሉን ክውድሶን እየ አሜን ቃል ወተስማዕ ለና መዝሙር ዳዊት 17 6 እሺ ማማ ህይወት ክልተ ኣለዋኒ ከፍኢ ፍቀደኒ ዲ ዋላ ሓንቲ ጥራይ ዋይ ኖት ኦኬ እቲ ሓንቲ ዮሃንስ ምዕራፍ 3 16 እቲ ሓንቲ ካ ገላትያን ምዕራፍ 2 ካብ 20 21 ሕጂ ብዮሃንስ ክጅምር ሶሪ ዮሃንስ 3:16 ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ሂወት ምእንቲ ክረክብ እምበር ክጠፍእሲ ንወዱ በቻ ክሳዕ ዝህብ ክሳዕ ክንድዚ ንዓለም ኣፍቂሩና ማለት እታ ኩላ ናይ ፍቅሪ እያ ነይራ ትምኒት ሓፍትና ዝመዝመረታ ሞ ንሳ ሓንቲ ንሳ ተኸይድ ኮይና ተሰሚዓትኒ እታ ካልእቲ ካ ገላትያን 2 21 ብሓሳብ ከምብበን ግናኸ ክርስቶስ እዩ ኣባይ ዝነብር ዘሎ እምበር ደጊም ኣነ ኣይኮንኩን ዝነብር ዘለኹ እዚ ሕጂ ብስጋ ዝነብሮ ዘለኹ ድማ ብእምነት በቲ ዘፍቀረኒ ምእንታይ እውን ነፍሱ ዘሕለፈለይ ወዲ ኣምላኽ እየ ዝነብር ዘለኹ ጽድቂ ብሕጊ እንተዝኸውን እምበኣርከ ክርስቶስ ንኾንቱ እዩ መይቱ ኣሜን ንኾንቱ እዩ ዝሞተ ኣነስ ፀጋ ኣምላኽ ኣይነዕኒ ኩሉስ ንኣምላኽ ክንዕቅ ከም ዘይብልና ንዕኡ ክነቐድም ከም ዘለና ንዕኡ ክንኣምን ከም ዘለና ብጀክ ዋል ሓንቲ ከም ዘየላ ብጀነራል ዝሪኣ ዘለኹ እታ መዝሙር ኣሜን እዋ ብኡ ጥራይ ከም ዝደሓና እቲ ምድሓን ከም ዘይንዕቆ ካልእ ምድሓን ከም ዘየለ ቃል ህይወት ተስምዐልና ማማ ረዘነት ቃል ህይወት ይስማዓልና መዝሙር ዳዊት ምዕራፍ 9 1-2 ብምሉእ ልበይ ንእግዚአብሔር ከመስግኑ ኩሉ ተኣምራትካ ክነግር እየ ብኣኻ ክሕጎስን ክፍሳህን ወልዑል ንስምካ ክዝምር እየ እሺ ቃል ህይወት ተስምዐልና ማማ ረዘነት መዝሙር ዳዊት መበል 9 ካብ ቁጥሪ 1 ክሳብ 2 እሺ ዝተዳለኹም ተሃሊኹም ከይከልፈኩም ቅድሚ ምስጋርና እሺ እምበኣር ንዝዘመርክን ንዘስተንተንኩም ንድሰማዕኩም ንኩልና እግዚአብሔር ኣምላኽ በረኸቱ የብዛሓልና እሺ ካብዚ ብምቕፃል ሎሚ ዘንበብናዮ ሃይማኖት ኣበው ከነስተንትኖ ኢና ነቲ ሎሚ ድሰማዕናዮን ነቲ ኣብኡ ድተነበበ ጥቕስታትን ካብ ኩሉ ከነስተንትን ንኽእል ኢና ኣዝዩ ዓሚቕ ምስጢር ዘለዎ ንባብ ኢና አንቢብና ሎሚ እግዚአብሔር መስገን ምዕራፍ 68 ካብ 23 ክሳብ 38 ኢና አንቢብና እሺ መድረኽ ናባኹም ቁፅሪ ክንዲዚ ኣውፀለ ይበሉኒ ዳርኣኹም ከተስተንትኑ ትኽእሉ ኢኹም ካብታ ስክሪን ርኢኹም እንድሕሪ ሓንቲ ጥቕሲ ሓንቲ ቁፅሪ እንቢብኩም ሲ ግድነት መዛረቢ ገለ ነገርስ ኣለዎ ወላ ንዓንብብ ኣቢልኩም ተሳተፉ ካብ ስቕ ምባል ኣንብብ ኣቢልኩም ኣነስ እዚኣ ትመስለኒ ምባል እውን ፅቡቅ ኣቦታትና ስለ ዘለው ክእርሙና እዮም ኣብ መወዳእታ ሕቶላ ከይንርስዓ እዚ ኣብ መዝሙር ዳዊት ከነንብብ ከለና ኣብ መንጎ ሴላ ድብል ኣሎ እሞ እንታይ እዩ ኢላ ነይራ ማማ ህይወት ترسع إليه
أنا خجك استايلاتن حنتي كحتوع تاريتي دحن دحرك قبرأ كستايك كتب لا من تنكتب ماشي تاريتي أمين حتو زلاتن سابتا زنببنا يا 24 حجي أمبيكا يا أخوة على خدق ما عندنا قلت النبي بقى إزاي سجازي قدم لسمع مريت إخا أمه نام مريت ملس زبليو حجي جن أب يماني نبر أب يماني نبر بلو نزي سجازي العل سمايات مخانو تراي أي أخلون أب ملاختون أي تد رتن إذا خبر زون أي أخلون انتي دا نلعلي ملاختي خوني كاب سرافها لعل بلي لعل أحلقو كوني عرقي إذون أي أخلون نلعلي خعرق سع لعلي منبر منقستي عرقي أبو خا تقمت هجتا ناتي حتى زلا أبتي مزمور إذا داود عصرت 210 كان نبكلنا أبتا غزر حدها قويتا نقويتاي نسألاتخا مرقز إقرخا كسع زقبرو أب يماني تقمت بلو حجزي عناتي حتو زلاتني بدم اختوره لين مالبات قويتاي قويتاي نقويتاي حجسي كل العلي سقع زلع علي أبتي منقستو عرقي أبو خاط تقمت حجزي عاسي قدمي كتبرها اللي دي زلوس قدمي نابانا نمتو ديوخم جيرو كستا جيرو زغم أبيلو أسفيرو بركس أبزع 210 انتهي بالعلوسي إذا حج زنببكوا قويتا نقويتاي نسألاتخا مرقز إقرخا سع زقبرم أب يماني تقمت بلو إذا أحجسي نابانا متيو تقدكيتو تساقيلو نعنا دحيننا مش حج قدمو يازياس ولا بدحر يازيا እሺ دحن نتصرتي أتا حتى ماما هيوت أبوتاتنا خملس وايم تنتقص تنببا زفترت مزمور داويت ماركوس قداماي بيتروس دما بتخكل نتا قطر 24 زبرها زسفحا زقلصا زملس آين وسعيت لك ترين صنحما هم ملسلنا مع أبوتاتنا تانكيو قالوا تسمع لنا Thank you. الشيخ علوت الشيخ قطر خندزي أوصل يبولوني ديكون حنتري طلع تنسق عصب زبلك قبرة ولا اسكت صنح الشيخ كيزانا أنت كمل هو خبصة ابويا كنت جزيس كستاخ يكون لي انا تعش مزلات نحجي أنا زنبب كوع نبقى خلوها سمعت اللي كم صابوني مزمور 49 هو أبربع تشعتن تاني تم عرف أبي الله بني إذا تكني هو عسران تشعتن زنب بنايا مزمور 49 يلانش الساعة بيبيعني يا حجسي 49 1220 نسمس انسسا هو لنا حجي تطر هو تعرستان غزا رساسي كستنتنا خلق زحج زل أب أبتي حفتي مؤمن عشنتكم خمس خواني إن إتي بطعمي كستنتنا خلق سي عابانا بعلنا نريق لنا حج المثال بتاع 10 تخلته قلنا خيسب نتن تتأفع انسسا يزمثل كبرو أقوى انت له أي نبرنيو at the same time ناتا ريفرنسوين أب مركب فيها له أم مكبب أم مكبب وين تايلو قلت أرلو مكبب معراف سلسته 10 شمنتي سقع 21 أنون بلبي أملاغ من انتي خعزبهم انسسا مخانم كأ بعلاتهم كريوسي بزعبة دك السب الزخوني
بولكو بصحتي دقي سب خمتي ناي انسسا يمو حدا يو بصحتهم كمتي ازياتهم حتى بصحتهم كمتي ازياتهم زموتو اتياتهم كعيموتو نخلهم حنتي استنفاس علاتهم كلهم نخنتو يوم امو سبسي خاب انسسا باللي جايبولون كلهم ناب حنتي بوتا يخدو كلهم كاب مريت كوني كلهم ون ناب مريت يملسو استنفس دقي سب نلعلي خم التدل استنفس دقي سب نلعلي خم التديب استنفس انسسا خا تحتي مدري خم التورد كي من يفلد ساعسران حدا نكاخل تكستي لاتني نما بكتبره لكن in general اتي ناي هافتام كويني الكاب عالم سخت الجهر كم زي بالكا ويكتعد بخم زي بالكا نريو لنا بعلنا بعيننا ما بيسي كل زياد لي لان اكبو كل موت كلنا جن حتى نملعنا قريب لنا كل ناس حنتينا حتى موت كل موت كلنا سي دخاخون هافتامهن أبوتاتنا كل جزء خم عيلمين زبال تقولنا أبزي أخذ ببرهتي ولا مكبوين أبتنا مكبوين بدم بجيرو جالس والله ولا حنت واجا خمزي ولو نعلم هفتي تزعبي مس أملاك قريبك تني أملاك من قدي كتحس يزمهر النازر لما نسخستنتنا تصنحي إذا قربتي دحري كتبره لي تدلي أبتع عسران حدا كان بكل لختنا متجرش تاجد استنفاس دق سب نلعلي خم التديب نلعلي التديب لو التنفاس انسسا ناب تحتي مدري خم التورد زي اي تردان وين يصير تنفاس نلعلي خير وين انسسا نماريت خير زي او قرب تكست غيرات نلا ندام ببكوا خلصي اتي تحستو تردين له ناي حتى مخانسي أب عالم سؤال حنتي حق زكا خمزيكل شيء أب جنرال قال هو تسمع لنا ماما هوت ثانك يو صبغ استنتنا صبغ حطيو تقطري عسران حدن كا توساقي تحط له الشيء قال هو تسمع لنا حراك علوت جيزينا انت كمل بليز عسران شو عتن دقائق ترين دلوانا كابزنا يلو متدي استنتينا خنسمع يصنحنان مالتي نادام مريت يقامون عن مريت كتملس سيخا إيلو خمز نبرة بدحريقين كرسوس كساب أبي كم زعرقة أبي كم تقمت تقيسو بدحريو رحكت عمونغو سماين مدرن زلو عمونغو جهنم مدرن كساب سماين دلو رحكت عمونغو تي سالساي رابعاي سماي كساب منبرة سبعة دلو رحكت كله تقيسو قا انتاي نمباليو كاتبو جيرو بريل نايو ኣብ ቁፅሪ 27 ከኣን ረኣያ እቲ ዝወረደ ንሱ እዩ ልዕሊ ሰማያት ዝዓረገ ይብል ኣሎ ንሕና ቀደም ከመይ ነርና መሬትን ሓመድን ነርና እናበለ ብዙሕ ተዛሪቡ ከምዚ ማማ ሂወት ክትብላ ፀንሐት ምስ እንስሳት ተኣሳሲሩ ድኻምና ገሊፅልና እግዚአብሔር ንህላዌ ሰብ ነቲ መሬት ኢኻ እሞ ናብ መሬት ክትምለስ ኢኻ ተባሂሉ ዝተደርበየ ናበይ ናብ ልዕሊ ሰማያት ከም ዘዕረጎ መላእኽቲ በዚ ከም ድሕጎሱ ብናይ ሓደ ሰብ ምድሓን ብናይ ሓደ ሰብ ንስሓ ኣብ ሰማይ ሓጎስ ከም ድኸውን መላእኽቲ ንዖም ጥራይ ደይኮነስ ንሰባት ብዝተገበረሎም ኣዝዮም ከም ድሕጎሱ እዚ ስጋ እዚ ድማ ካብ ቅድስት ድንግል ማርያም ዝተረኸበ ምዃኑ ናይ ድንግል ማርያም ክብሪ ብብዙሕ መሲሉ ከመስግናን ክውድሳን ፀኒሑ ኣብ መወዳእታ ድማ ብንጹህ ድንግልና ከም ዝወለደቶ ቅድሚ ምውላዳን ድሕሪ ምውላዳን ንዘለዓለም ድንግል ምዃና ከዓ ሕዝቅኤል 44 ካብ 1 ክሳብ 3 ማማረ ዘነት ኣንቢባትልና ብኣዓፂና ናይ ሎሚ ንባብ
ብዙሕ ክንብል ንኽእል ኢና ካብዚ ናይ ሎሚ መድረኽ ናባኹም። الو ديكو እሺ ማማ ትርሓስ هو قال لي وتسمع لنا كله متمسر قامو مقلاط يمثل قرب تخبدنا خبا جميركا قندش لك كافل أدري جلو أبزئة أب قطر عندي كم درة عند الله يذكران المر أب لقاس معرف كلته أب زرع سر جميلة استنببت يعمل نيرة كابتا قرب ሉቃስ ምዕራፍ 2 قدري 13 كاب دي عيدا نيرة እሺ ሉቃስ ምዕራፍ 2 ካብ 8 ክሳብ 10 ሓቀይ هو مثلنا هو ኣብዚ ኣነለት ኣብ ቁጥሪ 33 እያ اش لا إذا أنا خاسي كمتي ብዙሓት ሰራዊት ሰማይ ድማ ብድንገት ምስ መልኣኽ ተፀንቢሮም ክብሪና ኣምላኽ ኣብ ላዕሊ ሰላም ከዓ ኣብ ምድሪ ኣብ መንጎ እቶም ስምረት ኣምላኽ ዘለዎም ሰባት እናበሉ ንኣምላኽ ኣመስገኑ ኮነ ድማ እቶም መላእኽቲ ካብ ኣቶቶም ናብ ሰማይ ምስ ደየቡ እቶም ጓሶት ሓድሕዶም እዚ እግዚኣብሔር ዝገለፀልና ክውን ነገር ንርኢ ንዑ ናብ ቤተልሔም ንኸይድ ተባሃሉ ቀልጢፎም ከኣኸዱ ንማርያምን ዮሴፍን ነቲ ህፃን ከዓ ኣብ መብልዕ ማድ ደቂሱ ረኸቡ እዚ ምስ ረኣዩ ብዛዕባ እቲ ህፃን ተነገረሎም ነገር ኣውረዩ ዝሰምዑ ዘበሉ ኩሎም ከዓ በቲ እቶም ጓሶት ዝነገርዎም ተገረሙ ሕጂ እዚኣ ስኒ ኣብ ልበይ ኣትያስ እቲ ንሰምዖ ዘለና ቃል ኣምላኽ ስኒ ክነለልዮ ቃል እግዚኣብሔር እንታይ ይብለና ተዘለሊናዮ ስኒ እዚ ትርጉም ከም ዘይብሉ ከምዞም ጓሶት እዚኦም ኮይኖምስ ሰሚዖም ሲ ንኽሪኡ ኸይዶም ንሕና ድማ ቃል ኣምላኽ ሰሚዕና ክንተግብረሉ ኩሉ ኣብ ልብና ክቕመጥ ከም ዝደና ቅድስቲ ማርያም ዝበለቶ ማርያም ግን ነዚ ነገር ዝኩሉ ኣብ ልባ ተዋህሎ ተሓስቦ ነበረት ትብል እሞ ንሕና ከዓ እቲ ቃል ኣምላኽ ሰሚዕናስ ኣብ ልብና ክነቕምጦ ክንነብረሉ ክንሰርሓሉ እግዚኣብሔር ይደግፈና እንዳሰማዕኒዮ ሎሚ በቲ ሓደ ሰምዖ በቲ ሓደ ተወጡ ኮይኑ እሞ ብዙሕ ንገረና ኣሎ ሕጂ ድማ ከምዞም ጓሶት ኮይና ቃል ኣምላኽ ኣለሌና ሲ ክንነብረሉ ክንህነፀሉ እግዚአብሔር አምላክ ቃሉ ክንኽበር ይሓግዘና ይብል አሜን ቃልዎ ተስማዕልና ማማ ትርሓስ ቴንኪዩ ፅቡቅ ኣስተንትኖ ወንጌል ሉቃስ ምዕራፍ 2 ካብ 8 ክሳብ 10 ዝተነበበ ንዕያ ተስተንትነልና ፀኒሓ ምድጋማ የድልየኒ እዩ እሺ ካልኦት ጊዜና ንጠቀመሉ حراي موتاجي زي خنت كمل أنني الشيك استنتن زاوت رأسران 4 انتاي دبل كابت 13 سنة نديات تجمر كان استوعل لا أسعيب خريستوس سجوء مسوات جيرو عرقة تبل خريستوسي نتسجوء مسوات جيرو عرقة أبوريت انتاي نيرو مسواتنا انسساتاتي زعرق نيرو ክርስቶስ ግን ገዛ ስጉ መስዋዕት ገይሩ ኣዕሪጉ ሕጂ ብዛዕባ እዚ ስጋ እዚ ይዛረብ ደሎ ብዛዕባ ክርስቶስ ለቢስዎ ንመስዋዕት ዝቐረበሞ ንዓና ንምድሓና ዝኾነ ህይወት ዝሃበና ስጋ ብዛዕባ ይዛረብ ደሎ ንእግሪ መገድና ብዙሕ ግዜ ይጥቀስ እዩ ቀደም ካህናት እንታይ ገብሩ ነይሮም መስዋዕት ከቕርቡ ከለዉ እቲ መስዋዕት ዝቕበል እግዚኣብሔር እዩ መስዋዕት ዘዕርግ ካህን እዩ እትን መስዋዕት ዝኸውን እትን መስዋዕት ዝኸውን ነገር ከዓ እንስሳይ ሰለስተ ነገር ነይሩ ማለት እዩ ኣብዚ ግን ክርስቶስ ባዕሉ መስዋዕቲ ባዕሉ ኣቕራቢ መስዋዕቲ ባዕሉ ተቐባል መስዋዕቲ ኮይኑ ስጉእን መስዋዕቲ ኣዕሪጉ ማለት እዩ በዚ ከዓ ምድሓን ሂብና ስለዚ እዚ ስጋ እዚ ኢሉ ኣየናይ ስጋ ምዃኑ ክነግር ከሎ እቲ ቀደም
مريت يخامو نام مريت كتملسي خا زتباهله سغا እግዚአብሔር አዳም مستغاغين تايلو او አዳም مريت አንተ ወተገቡ መሬት ኦ አዳም መሬት ይኻሞ ናብ መሬት ክትምለስ ኢኻ ተባሂሉ ዝተረግመ ድተቐጽዐ ብርሃጽካ ክትበልዕ ኢኻ ከምዚ ክትከውን ኢኻ ተባሂሉ ካብ ገነት ድተሰጎገ ስጋ መሬት ይኻሞ ናብ መሬት ክትምለስ ኢኻ ድተባሃለ ስጋ ንሱ እዩ እዚ ስጋ እዚ ሕጂ ድማ ኣብ የማነይ ንበር ዝብሎ ደሎ ኢሉ እዚ ስጋ እዚ ቅድም ዝሰምዖ እንታይ ነይሩ መሬት ይኻሞ ናብ መሬት ክትምለስ ኢኻ ዝብል ነይሩ ሕጂ ግን ኢሉ ኣብ የማነይ ንበር በሎ እግዚአብሔር ንአዳም ካብ ገነት ክሰጎግሎ እንታይ ኢልዎ መሬት ይኻሞ ናብ መሬት ክትምለስ ኢኻ ዳሓር ንምድሓና ነቲ ስጋቲ ክርስቶስ ምስ ለበሶ እግዚአብሔር ቃል ነቲ ስጋቲ ምስ ተወሃሃዶ መለኮት እግዚአብሔር ቃል ምስ ስጋ አዳም ተወሃሂዱ ክርስቶስ ምስ ተወልደ መስዋዕቲ ገይሩ ነፍሱ ምስ ሰወአ ኣብ 40 መዓልቲ ንሰማይ ዓሪጉ ነቲ ስጋቲ ነቲ ዝተዋረደ ነቲ ድተሰጎገ መሬት ይኻሞ ናብ መሬት ክትምለስ ኢኻ ዝተባሃለ ስጋ ንዑ እንታይ ኢልዎ ኣብ የማነይ ንበር በሎ ሕጂ ናብ ልዕሊ ሰማያት ምዃን ጥራይ ከማን ኣይኣኸሎን ኢሉ ኣብ መላእኽቲ እውን ኣይተደረተን ሕጂ ክሳብ ክንደይ ልዕል ከም ዘበሎ ይክገልጽ ደልዩ እቲ ካብ ገነት ወሪዱ ንምድሪ ንትሕቲ ምድሪ ክሳብ ሲኦል ድተዋረደ ስጋ ክሳብ ክንደይ ልዕል ከም ዝበለ ሕጂ ተራ ስጋ ኣይኮነን ምስ መለኮት ስለ ዝተዋሃደ ምስ እግዚአብሔር ቃል ስለ ዝተዋሃደ እዩ እቲ ስጋቲ በቲ መለኮት ከቢሩ እቲ ስጋቲ ምስ ቃል ስለ ዝተዋሃደ ከቢሩ ክሳብ ኣበይ ልዕል ከም ዘበሎ ንክገልጽ ነዚ ስጋ እዚ ልዕሊ ሰማያት ምዃን ጥራይ ኣይኣኸሎን ኣብ መላእኽቲ እውን ኣይተደረተን እዚ ክብሪ እዚ እውን ኣይኣኸሎን ኢሉ እንታይ ደኣ ልዕሊ መላእኽቲ ኮነ ዕብራውያን 2 ብገዛና ነምባይና ካብ ሱራፌል ልዕል በለ ልዕሊ ኣሕሉቅ ኮይኑ ዓረገ እዚ እውን ኣይኣኸሎን ኢሉ ንላዕሊ ክዓርግ ክሳብ ላዕሊ መንበረ መንግስቲ ዓረገ ኣብኡ ከዓ ተቐመጠ ሕጂ እንታይ ክብል ደልየ እቲ ብሓጢኣት ዝወደቐ መሬት ኢኻሞ ናብ መሬት ክትምለስ ኢኻ ዝተባሃለ ስጋ እግዚአብሔር ቃል ምስ ተዋሃሃደ መለኮት ምስ ተዋሃሃዶ እቲ ስጋቲ ከቢሩ ነዓ ኣብ የማነይ ንበር ተባሂሉ ሕልፊ መላእኽቲ ሕልፊ ስልጣናት ሕልፊ ሰማያት ሕልፊ ኣሕሉቅን ስራፌልን ኣብ ላዕሊ ኣብ መንበረ ጻባኦት ኣብ የማን ኣምላኽ ከም ዝተቐመጠ ስለዚ ካልእ ስጋ ከም ደይኮነ እንታይ ደኣ እቲ መሬት ኢኻሞ ናብ መሬት ክትምለስ ኢኻ ዝተባሃለ ስጋ ንሱ ምዃኑ ኣሰንቲነ ብዙሕ ክብሎ ድደሊ ነይሩ ግዜ ስለ ዘይብልና ኣብዚኣ ክትኣኽለኒያ እዛ ቁፅሪ 24 ጥራይ ከስተንትን ሓራይ ምስ ግዜና ክንከይድ ካብዚ ብምቕፃል ኣቦና ኣበይ መርጌታ ናብ መድረኽ ክዕድሞም እየ ኣሰንትኖን ትምህርትን ሓፈሻዊ መብርህን መግለፅን ሂቦም ነተን ደለዋ ሕቶታት ገይሮም ብጸሎት ክዓፁልናዮም መድረኽ ናብ ኣቦና ኣበይ መርጌታ ቃለ ህይወት የስማዓልና እቲ ክሳብ ሰዓት ዝብድሓነ ሰላም ዓቂቡ በዚ ቅዱስ ኣገልግሎት ክንሳተፍ ዝረዳእና ዝደገፈና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ ኩልኹም ብንባብ ብመዝሙር ብሕቶ ከምኡውን ብጸሎት ዝተሳተፍኩም ሴተ ጻድቃን ኣስበተ ሁታ ንኽፈልኩም ትብል ቅዱስ ቤተ ክርስቲያን እቶም ድምፅኹም ከይሃብኩም ስለዚ ጉባኤ እዚ ስለዚ ኣገልግሎት እዚ ካብ ምኽሪ ኹፋኣት ሰባት ካብ ተጻብኦ ኣጋንንቲ ድሒኑ 30-60 ሚእቲ ሰናይ ፍረ ክፈሪ ለይትን መዓልትን ንኣምላኽ ብርኪ ትኸፍሉ ዘለኹም ከዓ እቲ ብሕቡእ ዝርኢ እግዚኣብሔር ሴተ ጻድቃን ኣስበተ ሁታ ንኽፈልኩም ሕራይ በተን ሕቶታት ክንምልስ ሓብትና ህይወት ሴላ ማለት እንታይ ማለት እዩ ኢላ ሓቲታ ነይራ ናይ ብሓቂ ከዓ ክሕተት ዘለዎ ከነቕልበሉ ካብቲ ዘለና እዩ ማለት እዩ ኣብ ብዙሕ ነገር ስለ ዝደጋገም ናይቲ ኩሉ ንገብሮ ከዓ ዓብ ነገር ስለ ዝኾነ
تارا خينا حلفو مئنتي كمز كوخب زمسل نستنتنو تغير للو مالتي اب مزمور داويت راي لعلي 7 حدن غزي تتقيس اللو مالتي سلازي كمز زدغاغم بزح غزي غيستبهلنا له حليفنا نكون نخلينا حليفنا يو يشلل كي تردأنا نحلفو نخلينا اب ساعتون غزيون سلازمص ግን ملاخ لومي بهوت حبتنا غيرو نحناون كنستنتنو غيرو مالتي ስለዚህ ኣብ መዝሙር ዳዊት ጥራይ ልዕሊ 71 ግዜ ሴላ ዝብል ተጻሒፉሎ ማለት ሴላ ሸላህ ዝብል ኣብ ናይ ዕብሪ ወይ ኣብ ናይ ዕብራውያን ቃል ምስ ናይ ዓረብኛ ምስ ሳልሕ ማለት ለዋህ ርሕሩሕ ማለት ረብና ሳልሕ ክልኩለስ ኣምላኽና ርሕሩሕ እዩ ኣምላኽና ለዋህዩ ኣብቲ ኣደማምፃ ዝተፈላለየ እንተኣሽመለዎ ኣብቲ ቀንዲ ትርጉሙ ግን ምስ ዓረብኛ ይመሳሰል ይተሓሓዝ ማለት ሴላ ማለት ቃል በቃሉ ሰለስተ ዓይነት ትርጉም ኣለዎ መንፈሳዊ ህይወቱ ሓደ እቲ ጠጠው ኢልካ ምስትንታን ማለት ነቲ ክትገብሮ ፀንሐኻስ ደው ኣቢልካስ ምስትንታን እንታይ ኣዘንብብ ዘለኹ እንታይ እዝምር ዘለኹ ካበይ እዝምር ዘለኹ እዚ መዝሙር እዚ ምስ ህይወተይ ከምዚ ኣባል ዓደርሆ ከይከውን ምእንቲ ነቲ ዘለናዮ ከነስተንትነሉ ምእንቲ ሓደ ከምዚ ጠጠው ኢልና ቃል በቃሉ እንድሕር ወሲልናያስ ፓውዝ ኦር ሪፍሌክት ይብልዎ ማለት ተቀዳማይ ጠጠው ምባል ጠጠው ከምዚ ከተንብብ ዘይኮነስ እቲ ንባብ ጠጠው ኢሉ ተተንብቦ ፀናሕኻስ ብውሽጢኻ ከተንብብ ምፍታን ማለት እዩ ካልእ እንታይ እዮም ዝብሎ ለፍተ ኣብ ማለት እዩ ለፍተ ኣብ ኤግዞልት ይብልዎ ማለት እዩ መዝሙር ሙድያብ ዝብል ኣለና ገለ ነቲ ነንብቦ ዘለና بمنفس قدس باتز التوهبنا درجة باتز التوهبو درجة من باب مالت يوحنسي أبدس فيت فتمو أما عالتو قويتا خلقو تمسات كوي بالمالت حجي سيلا مالت نتزلنا باتك زابير زهابو نگر باتك زابير سددو ملأختي كلهم ينببو صحفتن فرساويان ينببو نبيات ينببو اتوم نا اكزابير سبات جن زرد وزنبرو فولي رديت مالت حجي كومو غير كان دزي وسيت كايو ابيناي بوتا تصحيفو امتاي كونتات نيرو اندزي تردينايو تارا نبابي زخون مالت اتي هنصوا لهندچه ناي لمد نباب نيرو ناي لمد فقر نيرو حلف حليفوس بسرغلا انداخده خلو ينبب نير حجي كوفي لو خلو تراي زي كونس اتي زنبوبو زنبره نايت زنبوبو زنبره رديت افلطه ግን ዋልሐንቲ ነበረን ስለዚህ ኻ መንፈስ ቅዱስ ንፊልጶስ ከይዱ ሰዓቦነ ዝሰረገላ ስለዚህ መጺ ከም በጊዕ ክጥባሕ መጸ ንሱ ግና ንሕማምና ጾሮ ንነብስና ኻ ኣብ ነብሱ ጻዓኑ ንሕና ህይወት ምእንቲ ክንረክብ በጃ ሓለፈ ዝብል ዘንብቦ ዝነበረ ብዛዕባ ተንብቦ ዘለኻ ዝተፈልጦ ዲኻ ኢሉ ምስ ሓተቶ ዝመሃረኒ ዘይብለይሲ ከመይ ገይረ ክፈልጦ እዩ ስለዚህ ነታ ኣብ ቤተ ክርስቲያን ንኹና በገልግሎት ንወሃብ ካብ ሓደ ምዕራፍ ወይ ክልተ ምዕራፍ ወይ ክልተ ገጽ ካብ ምንባብ ነታ ንንብባ ሓንቲ ጥቕሲ እንትኹን ንዓኣ ጠጠው ኢልና ከነስተንትና እንተሪኢናየን ኣብተን ሴላ ዝብላ ዘለወን ፍሉይ መልእኽቲ እዩ ዘለወን ማለት እዩ ስለዚ እዚ ለፍተ ኣብ ወይ ኤግዞልት ምድያብ ዝብልዎ ብኣእምሮ ብምስጋና ብሕሊና ብኣስተንትኖ ዝረአ ቃል ማለት ስለዚ ሴላ ማለት ብጣዕሚ ኣገዳሲ ነገር ኣብኡ ክንበፅሕ ከለና መን ይኾም ኢልዎ ኣብ ምንታይ ኩነታት ነይሩ ኣብ ምንታይ ኩነታት እዩ ነይሩ ንምሳሌ ኣብ ትንቢት ኤርምያስ ምዕራፍ 33 ቁፅሪ 3 ፀዋዓኒ እሞ ክምልሰልካ ዘይትፈልጦ ሕቡእን ምስጢርን ከዓ ክነግረካ እየ ዝብል ተቕድሚያ ዘላ ጥቕሲ እንድሕር ርኢናያ ግን ኤርምያስ ኣብ ቤት ማእሰርቲ ከሎ ከምዚ ዝብል ቃል እግዚኣብሔር ከኣመጾ እዩ ሕጂ እቲ ዝነበረሉ ኩነታት ብስጋ እንተተኣስረ ብስጋ እንተተኸወለ እግዚኣብሔር ግን ኣብቲ ናይ ፀበባ እዋን ከመይ ገይሩ ዝምልስ ኣምላኽ ኤርምያስ ኣብ ቤት ማእሰርቲ ስለዚ ነቶም ኣብ ምርኮ ዝነበሩ ዝተዋህበን ድሕር ደጊምና ኣንቢብናያ 33 ኣብኡ ዝተዋህበ ተስፋ
كاب مركو خملسكمي حتياتكم كحدقلكمي أب كمز خرستيكمي كمز نباريت رستخبكمي اندابله أب تخبيت خلوز توهبه ملختي سلازي سيلا مالت أستنتنو مالتي مستزلنا جزي أب أملاخ أبز فقود جزيها نوي حار استيبت منفسها وملختي أبوتاتنا بعلي يوحنس أفورك سفيح زغنة مجلسي هيبل زلو أملاخ أبز فقود سفيحنا هنري أنو لومي كان فقط إجزابير أبزخ أخلنا تتنكي فخون تسفى قبر مالتي تخلعيت إذا حتتتا هي وتحبتنا أساون مثلني استنفاس سب نلعلي استنفاس انسسا خاء نتحتي من البات هي وتحبتنا تسمعنا نتلغ تحتو بقبو زي حسكوان تغينخ دق من الله خفك دلكي وبنا خمعالك أتا تنفاس نتنا يسب نلعلي نتنا إنسساخا نتحتسي نمنتاي وتي ريزنو أوه إجزابير مسجن حجتي أب نفس وكف قال أتي زمساسل زنس عزق نتحتو زملس بحافشا نتي حانت تقسن توسيدنا نتترقمونا يبناني مالتي أب مزمور داويت 4 ساعات قطر 10 تخلتن تايبل قنا خسب نتن زتفا انسسا يزمسل كبيرو كانتلو أينبرني أب تنبيت إساياس معراف حدا ندحر كينا خا أدقي مبلعيو بعراي كا قويتا قزو يفلتي فزبيقن أملاخو ما يفلتن يوم قزو ما يفلتن يوم يلو خا اتسب عود قد قول سخلو خا كم انسسا خو نترازي كونس كاب انسسا خم زورد مالد بحصيرو تنهنا ذهب الناتي سبعوي كبر سبعو معارك مأكلاوي مالد سبعو بحري نبلو سبعو بحري بصوم بصلوت بمنفساو نجر نعبيك خير كله ناب ملأخاوي بحري غير مالد ملأك زبا مدريبل ناب ملأخاوي بحري بزيس أجاز اندحالة خير كلها ناب أملاخاوي بحري بتخن مسلو زلنا مالد نمسلو ودخو مسلو نزم الدبوم زبلو نابز درجة يخير مالد እግዚአብሔር ከም ሰውረና እንድሕር ነዚ ሰብኣዊ ባህሪ ክዕቅቦ ዘይክእሉ ሰብ መራሕቲ ኮኑ መንፈሳውያን ክኾኑ ክእሉ መምሃራን ክኾኑ ክእሉ ቅሽቲ ዝኾነ ይኹን ሰብ ማለት ነቲ ዘለዎ ክብሪ እንድሕር ክንዕቅቦ ዘይክእልና ግን ካብ ሰብኣዊ ባህሪ ናብ እንስሳዊ ባህሪ ንወርድ ማለት ብንስሓ ክንተስእ እንደዘይክእልና ካብ እንስሳዊ ባህሪ ናብ ኣራዊታዊ ባህሪ ትቕየር ማለት سب نام مقتال سب نام مقدع جنزب سب ناي مزمات ناب عقوم عينات نابتي أراويت هاو بحر السب أراويت بحري مالت كنهبر تخينس إنسس سايزة كتك علو مالت كاب أراويت هاو بحري كاب زون ملس تخيلولو بنسحاق ملس تخيلولو كاو إنت زي تملش ناقن نابتي ناي سيت أنا وبحري نخيد مالت سلازي خايم أبوتاتنا أسرو متلا لامستيرة سلاسية سب كل تسم علو ناي بحر سمو سب يبهال سب مالت شوعات مالت يخاب شوعات بحريات توم 4 بحريات سقا توم 3 بحريات نفسيهم لباونت هياونت نبابينت يبهالو سب كل تسم علو ناي بحر سمو سب يبهال ناي قبر سمو جن ملأخ ويكا سيطان بهال إلهم أو انتاي زرزيرو ملو انتاي انت قبر ملأخ بهال تسؤمن تسألين تتفاقرن تتنسحن تقربه كل إزاز እግዚአብሔር እንተፈጸመ ካብ ግብሪ ሰይጣን ካንተ ረሐቀ መልአኽ ይባሃል ካብ ኡንተ ወዲኡ ኻኒ ናብቲ ይኸይድ ማለት እግዚአብሔር ይቅራ ይበለልና ስለዚህ ኣብ መክብብ ምዕራፍ 3 ቁጽር 19 ነቲ ናይ ሰብ ባህርን ናይ እንስሳ ባህርን እናዋዳደረ ክገልጽ ከሎ ከምዚ ይብል መክብብ 3:19 بصحيت دك سبسي كم تناي إنسسا إمو حادي بصحيتهم كم تزياتهم زموتو تياتهم كايموتو نقولهم حانت تنفاس علاتهم كله خانت النتيمو سبسي كاب إنسسا بلج آية بلون أبزي حجي بمنتاي زم عراري يزولو كلهم بموت سقا كم زموتو يقلس مالد أبقصر عسران حدن استنفاس دك سب نلعل خم تديب استنفاس إنسسا أنا بتحتك مدر خم تورد من يفلد أيلو ناب حتى تاي مص مالت
أب معرف عسرت خلته أم مكببي نازل لنا حجون أم معرف عسرت خلته قصري شوعات تنتاي بلجن نفت تاريخها بنسنت كذكره مريت ناب دما كم تزنبرو ناب مدر خيتملسه منفسون ناب توهبي أملاخ خيتملسه بمعالتات نسنتك نفت تاريخها ذكروي سلازي أتي كابكالوت إنسساتات نايسب فلي زبلو أتي نفساو بهري أتا أملاخ نسب بملكعنان بمثلنان سب نفت أريلو تا أوف زبلولو استنفاس إكزابير الساعة خابتون كالوت إنسساتات نسب تفليو مالت أتا ناب كاب إكزابير استوهبتنا تنفاس يخا زل ألماويتن هياوين نبلا مالت سلازي إنسسا كوم عينت دحرموت كوم عينت هيوت كوم عينت عدل يبلو من مالت إذا عدل زي نسب رايز توهب أتي كم إنسسا هنا تحت إنسسا هنا زبلجن كابت حق إكزابير وسينا نتسب أو بهري ناب ملأخاو بهري كنا عبيوز قبانا ناب إنسساو بهري ناب أراويت بهري كنورد كلنا نتزخف أود كأتن لا ذكره إذا الناس أصر مالتي تملي شاهد كون تسفى قبر بتعم بنا ثانك يو قال هو تسمعنا أبريكم الله هو أتا قويتا نقويتا يتبل حاونا ديابقون محاري زي ملو متمرت قول مالي قولي سواي كال توسخ زاد ليا بزحاي مثلا هراي مو زغونا حتى ويرئيتو تلينا اتجزي ناي قبائي زغونا حتى ويرئيتو تلينا زابير زهابنا قبائي حدا زحاتو توتو حانت زحاتو توتو نبزحات ملسي خوني مو تجزينا خنتك كمالو أنا لو حنت انتاش مكبر هراي دينا ممهر سارة بنا تتمرتي يرد عنا الوقت كنت حسابتي تبلوك نقلتو إذا خبدنا بعد وقن دمبا أملاخ ذهبنا كبرت سيك نردو أوهيج كمين مهارك لنا نردو قلنا تحاتياتنا زبازها سلاز كونس نتك سافي جوكواز توهبنا كبرت سيك بقاعة يكوننا موسوس كتقبلوس كبير كوينو يسمعني እግዚአብሔር መስገን ولا حدا ሰብ بقوع يلن ኣብ ቅድሚ ኣምላኽ ካብ ቅድሚ ኣምላኽ ولا حدا ሰብ بقوع يلن እታ ዘይ بقوعات ምዃንና ምፍላጥ ያኻ እታ ዓባይ ጸጋ ማለት ንስሎ ስለ ዝኾነ ኣብ ቤተ ክርስቲያን በከመ ምህረትከ ኣምላክነ ወአኮ በከመ ኣበሳን ኣቦታትና ኩሉ ግዜ ብቅዳሴ ኢዶም ምስተሓጽቡ ንጹህ ዝኾነ ምስ በሉስ ወኣምላኽ ከመይ ጌርና ክንስራሕ ከም ዘለና كل فتوة سجان كل زموتن كل زنار حق الليلة ما بقد مينا توم قداس يزمر حبنا أبقد مينا سلر اسم زس الليو مالد حجين تايوتي زمس زلوجن اتي اجزابير كما يجرو كم زعبينا اجزابير كما يجرو نابت مدحان كم زمس أنا أب إبراويان كلتا 14 شنسي بأرس بحق نزر أبراهام على العلومبر نمل أخت سيال علوم نمو توم ولود بدا من سجان كابز حبرس بموتو نتحيل موت أبيدو زحزم انت خسعر نسون ديابلوسي نوتهم بفرحات موت بزلو زمنهم ببارنة تتحيزهم زنبرو خلاتهم حرام انت خوص أميلو نسون بقو حبرومي سلازي سب مالت التحواريا بيتروس عبا هواريا زبهال مفتح بتخريستيان تقبلون كي ترافه نسخاخ موتيه زبالو نسخاخ وحيخا زبالو قويتاون انتا عينت بيتروسون انتا عينت كم زودقا نريو مالت كساب نسم كريستوس وكا مسواي تشجيرو حاونا دياقون مكيلا سفيح يقلص انا يرولو منوغو ابتقنات بيت كابل عن زبلار استو سلازي نكريستوس ايفلطون يمبال صقيموس نتتبليو زلغي ايفلطون يل قويتا كن تملشو نابت زودقو نبحر طيابريادوس كيدو نابت عسا مغفاف كيدو مساح دلكم يلو تفكرن دي خايلو نت معارغو تكي يلو مال اما بزي باي ولا حنت خطغبري اي تخلوني خميلم نحنا حواريا باولوس انت ايلو بدخامي بحاتياتي اند زي كونس زمك حلو ነገር የለን ይሉ ማለት اما بصقا املاح ينا بقعات نخون نمبر نت ዝተዋህበና ጸጋ ክንበቆ አይንኸለኒና ምናልባት ተረዲአክን ተኾይነ ዴና መምህር ሳራ هو أبونا thank you
الرئيس سلقالاتو እግዚአብሔር ዝተመስገነ ይኹን አቦና አበይ ቀሺ ወልደ ትንሳኤ አብ አገልግሎት አለው አገልግሎት ሒዞም አለው በጸሎት ዘክርዎም እሞ እንድሕር ሕቶ ወይ ርእቶ ዘይብልና በጸሎት ክንዓጹ በስመ አብ ወወልድ ወመንፈስ ቅዱስ አሐደ አምላክ ቅዱስን ሕያውን ዘለዓለማውን እግዚአብሔር አምላኽና ነመስግነካ ኣለና ነዚ ግዜ ዝንዓና ኸውን ስለ ዝሃብካና ነመስግነካ ጸጋኻ ረድኤትካ ሓለዋኻ መጋቢነትካ ፍቕርኻ ምሕረትካ ስለ ዘይተፈልየና ነመስግነካ ከም ብዝሓ ዓበሳናን በደልናን እሽነትናን ዘይኮነስ ብዓይኒ ምሕረትካ ስለ ዝጠመትካና ነመስግነካ ኣብዚ መድረኽ ክንድይብ ዘይግባአና ኣብ ዓውደ ምሕረትካ ደው ክንብል ስለ ዝፈቐድካልና እውን ነመስግነካ ቅዱስ እግዚአብሔር አምላኽና እስኻ ዘይትኸብረሉ ሓሳብ እስኻ ዘይትኸብረሉ ዘረባ እስኻ ዘይትኸብረሉ ተግባር ኩሉኻ ውሽጥና ጓሓፈልና እስኻ ውሽጥና ከም ንጉስ ክብሪ ብደገና ክንቀፅራሐዊ ኩነልና እንሆ ረድኤትካ በዚሕልና ወርሒ ሕዳር ፈፂምና ናብ ባሕቲ ታሕሳስ ንሰጋገረሉ ዘሎ ምሸት ኢና ዘለና እሞ ነዚ ወርሒ እዚ ብድሓነ ሰላም ክንሰግሮ ስለ ዝረዳእኻና ነመስግነካ ዝመፅእ ወርሒ ታሕሳስካ ናይ በረኸት ናይ ጸጋ ናይ ፍቕሪ ናይ ንስሓ ጌርካ ብርሃነ ልደትካ ብድሓነ ሰላም ከነብዕል ብጸጋ ብረድኤታ ይትፈለየና ቅዱስ እግዚአብሔር አምላኽና ኣቦታትና ቅዱሳን ነዚ ሃይማኖት ኣበው ክጽሕፍዎን ክትርጉምዎን ከለዉ ከምዝና ሕጂ ኣሰራርሓ ዘይኮነ ቆርበት እንስሳ እናፈሓቑ ካብ ሓሙኽሽትን ካብ ቆፅልን ቀለም እናሰርሑ ነዚ ክቡር ሰነድ ከሰጋግሩልና ጸጋ ስለ ዝሃብካዮም ነመስግነካ ንሕና ከዓ ብቓል ኣቦታትና ጥራይ ዘይኮነስ ብግብሪ ብሕሊና ክንመስሎም ጸጋ ካብ ዝሓልና ንኹሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ዘለው ራህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ሙፅሓራ ፍጠረሎም ብሞት ስጋ ንዝተፈሊና ገነት መንግስቲ ሰማያት ሃገረ ቅዱሳን ኣዋርሶም ንኹላህና ከዓ ነባሪ ሰላም ኣውርደልና ኣቦ ሰንበት ጎርታ ምሕረት ኢኻ እሞ ንሃገርና ንጎረባብቲ ሃገርና ነዘን ንነብረለን ዘለና ኣህጉር ንኹላ ዓለም ነባሪ ሰላም ኣውርደልና ዘስተውዕል ኣእምሮ ሂብካ መወዳእተና ፀብቐልና ኣብ ሰማያት ነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናዕለት እንጌራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ ኣዴና ቅዱስ ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ እስኺ ኻብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለም ዓለም ኣሜን ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕሊ ኩሉና ዓፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን ኣጀሚሩ ብዝሓልን ሰላም ዘፈጸመና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ብፀሓዮ ንኹልኹም ቶም ግዜኹምን ስራሕኩምን ኣወሃሂድኩም ነዚ ቅዱስ ኣገልግሎት ክትከታተልዎ ዘምስኹም ከዓ ትብሕቡእ ዝርኢ እግዚአብሔር እሴተ ጻድቃን ኣስበተ ሁታን ይኽፈልኩም ትብል ቅድስቲ ቤተ ክርስቲያን ከምዚ ሎሚ ምሸት ብድሓነ ሰላም ዓቂቡ ብሰላም ጀሚርና ብሰላም ክንውድእ ዝረዳእና ከዓ ንዝመፅእ ጉባኤና ብድሓነ ሰላም ዓቂቡ በዚ ቅዱስ ኣገልግሎት ክንረኸብ ናይ እግዚአብሔር ቅዱስ ፍቓድ ይኹነልና ነቶም መዓልትኩም ዝኾነ ብሩኽ መዓልቲ ይግበረልኩም ነቶም ለይትና ከዓ ሰላም ለይቲ ንኹላህኩም ቃል ህይወት የስማዕልና ኣቦና አገልግሎትኩም ይባረኽ ብሓቂ አሜን ኣጀሚሩ ዘፈጸመና ልዑለ ባህሪ እግዚአብሔር ኣምላኽ ክብርን ምስጋናን ንዑ ይኹን ይቕሬታ ዓንቶ ሓፍትና ኣልልታ ናብ ኣቦና ናይታ መዝሙር ኣስተንትኖ ጥቕሲ ሰዲዳትልና ነይራ ናብቲ ኣስተንትኖ ምስ ሰገርና ስለ ዝኾነ ኣብ ገዛ ከተንብብዋ መዝሙር ዳዊት መበል 71 ካብ ቁጥሪ 22 ክሳብ ቁጥሪ 13 መዝሙር ዳዊት መበል 71 ካብ ቁጥሪ 22 ክሳብ ቁጥሪ 13 ሓፍትና ኣልልታ ቃል ህይወት ተስማዕልና ኣጀሚሩ ዘፈጸመና ልዑለ ባህሪ እግዚአብሔር ኣምላኽና ክብርን ምስጋናን ንዑ ይብፅሓዮ ብሩኽ ለይቲ ድሓን ሕደሩ ቃል ህይወት ይስማዕልና ብሩኽ ለይቲ ቃል ህይወት ይስማዕልና ብሩኽ ለይቲ አሜን ብሩኽ ለይቲ ድሓን ሕደሩ አሜን ቃል ህይወት ይስማዕልና ብሩኽ ለይቲ ኣነ እውን ሕጂ ነዛ በረኸት ተኻፊለ እያ አሜን ማማ ብረይ እንኳዕ ሰላማት ኣኺ አሜን አሜን ተኸአይተ እዚኣ እውን ኣስቢ ትኹነኒ አሜን ወኸውኒ ቃለትኩም ዘክሩኒ እጂ እቲ ዊለ ዝወስተደለ
كل قدسان شيء امين امين بروك ليتي دحان حضروا دحان حضروا قال هيوت معنا امين قال هيوت يسمعنا أقولكم يبارك. امين امين قال هو تسمع لنا لو نقول لكم يبارك فيكم. امين كلنا امين. عندنا بزحنا دياقون وده أقولكم يبارك بروك ليتي قال هيوت يسمعنا. امين. أنا ادينا بدحرتي عتي هو أبتا أجا مزمور آتيخن ريكن قال هو تسمع لنا كلنا. ما بري معراف سوسان شمونتن قطري 30 شمونتن بس إحنا لنا قطري 30 شمونتن اللي زي وديت بارك الله. آمين آمين. بارك الله. آمين. هنحضره بروك ليتي.